መገደስ ጸሎት ከሆነና እንታን ሓደ ቃል ካብ መዝሙረ ዳዊት ከንበበልኩም ሃሌሉያ ንእግዚአብሔር ኩል ጊዜ ባርኾ ውዳሴው ድማ ንሐዋሩ አብ አፈ ይብል ዳዊት ንእግዚአብሔር ኩል ጊዜ ባርኾ ውዳሴው ድማ አብ አፈ ይብል እግዚአብሔር አምላኽና ዝተመስገነ ይኹን እስከነ ዝጥዑም ዝኾነ እግዚአብሔር አምላኽና ክንባረኸ ኢና ተባረኽ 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 ንበሉ አቀድሙ ዝባረኸና አቀድሙ ዝፈለጠና ናብ ቤቱ ድጸዋዓና እግዚአብሔር አምላኽና ስሙ ብሩኽ ይኹን ሕያው አምላኽ ሰናይ አምላኽ እግዚአብሔር አምላኽ ኣብ ልዕልና ዘለዎ ሐሳብ ኩሉ ሰዕ ሰናይ እዩ ሰናይ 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 ዝኾነ እግዚአብሔር አምላኽ በዚ ሰዓት ዝንባረኸካ ኣለና እግዚአብሔር አምላኽ ኩነታትና ንድሕሪት ገዲፍና ገጽካ ክንደሊ ኣብዚ ቦታ እዚ እግዚአብሔር አቦይ መጺና ኣለና نأمن እግዚአብሔር አቦይ ኩሉ ስኻ ትብለና ሓቂ ከም ድኾነ እግዚአብሔር አምላኸይ ኩሉ ስኻ ትገብረልና ሰናይ ከም ድኾነ ኣብ ልዕልና እግዚአብሔር አቦይ ሐሳብካ ኩሉ ሰዕ ሰናይ ከም ድኾነ አሚንና እግዚአብሔር አምላኸይ ነመስግነካ ኣለና ነቲ ዝተገብረልና ነገር ኩሉ እግዚአብሔር አቦይ ክንጽብጽብ ኣይንኽእል ንዓኻ ግን ነመስግነካ እንተርፎ ምስጋና ኻልቅ ቃላት ኣይሃልውና ተመስገን እግዚአብሔር አምላኸይ እቲ ኣብ መስቀል ድኸፈልካዮ ዋጋ ኢየሱስ نعند ذكرنا እግዚአብሔር አቦይ بوشت حسابنا ناي وشتي انتنا እግዚአብሔር አቦይ وعلتا خندا ذكرنا نمسكنك لنا او ጎይታ ተመስገን ጎይታ ተመስገን ኢየሱስ ተመስገን ዋጋ ከፊልካ ደም ካፍሲስካ ተበጂኻና ኢኻሞ ኢየሱስ ተመስገን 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 ኢየሱስ ተመስገን ኢየሱስ ጥዑም ስም መዓልት መዓልት ንጽዋዓካ ንውድሰካ لعل نبلك لنا እግዚአብሔር አምላኸይ ዛ ሰዓት እዚ እግዚአብሔር አቦይ ገጽ ካን ደሌላ ክትከውን ወእግዚአብሔር አምላኸይ ገጽ ካን ደሌላ ክትከውን እግዚአብሔር አቦይ መንፈስና ምስ መንፈስካ ይራኸብ መንፈስና ምስ መንፈስካ ይራኸብ ጸገማትና ሒዝና ይኮናን እግዚአብሔር አቦይ ኣብ ቅድሚኻ ንቀርብ ቅድም ግን ብምስጋና አፍና ንኸፍት ብምስጋና አፍና ንኸፍት ኦ ኢየሱስ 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 እንዳበልና ስምካ ንጽውዕ ጎይታ ኩሉ ዕዳና ከፊልካ ኢኻ كل عدانا خفيلك يا خاوي يسوس طعوم سم سلدخونه سم كان دغاغمو لنا سم كان صوعو لنا عفنا خفيتنا يسوس غويتا ينبل لنا او يسوس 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 وطعم سميد اللو يسوس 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 اوعونا ذا سمواني يسوس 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 بملء لبنا نبقدم يخان قربها لنا ويسوس بملء لبنا نبقدم يخان قربها لنا بملء لبنا سم كان صوع لنا بملء حساباتنا قص كان دللنا وእግዚአብሔር አምላኸይ ويسوس طعم سم كاب كل سم زبلص كاب كل سم لعل زبل يسوس يسوس لعل كل خون እግዚአብሔር አምላኸይ በዚህ ሰዓት ስም ካን ጽውዕ ለና يسوس يسوس እግዚአብሔር አምላኽና ተመስገን አንተ ሕያው አምላኽ ተመስገን አፍና በመስጋና خفيتنا ለና እግዚአብሔር አቦይ ጸገማትና ክንጽብጽባ ይኮንና ናብ ቀደም ይኻን ቀርብ ኩሉ ተፈልጥ ኢኻ እግዚአብሔር አምላኸይ እስኻ ኩሉ ተፈልጥ አምላኽ ኢኻ ኩሉ ተዘድልየና ድማ ትምላአልና እግዚአብሔር አምላኸይ እስኻ ኢኻ እግዚአብሔር አቦይ ዘድልየና እንዘይድልየና ናብ ቀደም ይኻ ይድልየና ኢልና ክንቀርብ ንኽእልና اتزادلينا ግን እስኻ ተፈልጥ ኢኻ እግዚአብሔር አቦይ በዚህ ሰዓት እዚ ግን መንፈስና ምስ መንፈስካ خራኽብ ንጽዋዓካ ኣለና ልብና እዚ ዝነግረና ደለው እግዚአብሔር አምላኸይ ኩነታትና ክንርኢ ከይኮነስ እግዚአብሔር አቦይ ጸገምና ክንጽብጽብ ዳይኮነስ እግዚአብሔር አምላኸይ ገጽካ ክንደሊ ኣብዚ ቦታ ዝመጽና ኣለና እግዚአብሔር አምላኸይ በዚህ ሰዓት እዚ እግዚአብሔር አቦይ ኣብዚ ቦታ እዚ ደይተረኸቡ ይሕዋትና እግዚአብሔር አምላኸይ የጋሮማ ቀላጤፍካ ብዝሐብረት ከተምጾም እግዚአብሔር አምላኸይ ድማ ንጽልይ ኣለና አማ አከልና ከኸብሩ እግዚአብሔር አቦይ እተና ካኸብሩ ኽሪዮ እግዚአብሔር አምላኸይ ናህካ ገጽ ክደልዩ እግዚአብሔር አቦይ የጋሮም ከተቀላጠፍ
كنتات እግዚአብሔር አቦይ ንድሕሪ ድስሕቦም ደበለ ሁሉ ከተልግስ በዚ ሰዓት ዚ እግዚአብሔር አምላኽ በጌታ በኢየሱስ ክርስቶስ ስም ነዝ ለመና እግዚአብሔር አቦይ ካብ ኩሉ ዝልዓለ ካብ ኩሉ ዝሕሸና እግዚአብሔር አቦይ ገጽካ ምርአዩ ገጽካ ምርአዩ እግዚአብሔር አምላኽ ንጽዋዓካ ለና እግዚአብሔር ገጽካ ንደልለና እግዚአብሔር አምላኽ ሰናይ ምዃንካ እግዚአብሔር አቦይ ነፈልጥና በምስጋና ተደይ ኮይኑ እግዚአብሔር አቦይ በመግሩግራም አፍና አይንኸፍትን በመግሩምራም አፍና አይንኸፍትን እግዚአብሔር አቦይ ኩነታት ከነግሮም ብርም ከገብረና ይኽእል እግዚአብሔር አቦይ ግንስኻ ካብ ልዕለ ሁሉ ኩነታት ንላዕሊ ኢኻ ልዕል በል እግዚአብሔር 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 ተመስገን አፍና በምስጋና ንኸፍታለና እግዚአብሔር አቦይ አፍና በምስጋና ንኸፍታለና ሃሌሉያ ከምቲ ዳዊት ዝበሉ ንእግዚአብሔር ኩሉ ጊዜ ባርኮ ዝበለ እግዚአብሔር አቦይ ኩሉ ሰዕ ክንባርከካ ኩሉ ጊዜ ክንባርከካ ተብዓት ክትወስኸና እግዚአብሔር አቦይ በዚ ሰዓት ዝንጽልይ ኣለና ኣብ ቅድሜኻ ክንቀርብ እግዚአብሔር አቦይ በምስጋና አፍና ክንከፍት እግዚአብሔር አቦይ ኦ ሃሌሉያ ተመስገን ይሁን ቋንቋና በዚ ሰዓት እዚ ተመስገን ይሁን ቋንቋና እግዚአብሔር አቦይ መንደለና ይበጀካኻ እስኻ ኮይኻ ካብ ሞት መንዚዕካ እግዚአብሔር አምላኺ በወድኻ በኢየሱስ ክርስቶስ ሕይወት ደሃብካና ቀደም ጠፊና ነርና እግዚአብሔር አቦይ ቀደም ጥፉአት ነርና ወእግዚአብሔር አቦይ ሕጂ ግን በወድኻ በኢየሱስ ክርስቶስ ሕይወት ይብካና ብርሃን ክንከውን ጨው ዓለም ክንከውን ሓሪኻና መሪፅካና እግዚአብሔር አቦይ ካብዚ ንላዕሊ ንዓኻ ክነመስግነልካ ንዓኻ ክንባረኸካ ዘኽእለና ወላ ሓደ ምኽንያት ክንፅብፅብ ኣየድልየና እንተርፎ ተመስገን ኣፍና ካለ ነገር ኣይፀብፅብ እንተርፎ ተመስገን ካለ ነገር እግዚአብሔር አቦይ ካለ ነገር ኣይፀብፅብ ኢየሱስ ተበጃዊና ኾንካ ኢኻ ተመስገን ኢየሱስ ሃሌሉያ ልዕል ኢሉ ዳዊት እንታይ ይብል ልበይ ኣብ ክንደኻ ኮይኑ ንገጸይ ድለይዎ ይብል ልበይ ኣብ ክንደኻ ኮይኑ እግዚአብሔር አምላኽ ብዝተፈላለየ መገዲ ትዛረበና ኢኻ ንልብና ትኾርኩዒኻ እግዚአብሔር አምላኽ ኩሉ ግዜ ከየቋረፅካ ንዑ ትብለና ኢኻ ገጸይ ድለዩ ትብለና ኢኻ እግዚአብሔር አቦይ ሕጂ ድማ ጽኒልና ክንሰምዓካ እግዚአብሔር አቦይ እቲ ተኾሕኳሕ ልብና ተኸፊቱ እግዚአብሔር አቦይ ኣብ ውሽጥና ስፍራ ክትረክብ ኣብ ልብና ስፍራ ክትረክብ እግዚአብሔር አቦይ ድሌትካ ይሁን እግዚአብሔር አምላኽ ነቲ ድሌትካ ሓሰስ ክንብል ድሌትካ ክንረክብ ገጽካ ንደልለና እግዚአብሔር አምላኽ ገጸይ ድለይዎ ወእግዚአብሔር ገጸይ ድለይዎ ትበልካ እስኻ ድማ ንኽኹት ትብለና እግዚአብሔር አቦይ ንኣምን ኣለና ገጽ አምላኽ ንድለዩ ኣሕዋተይ በዚ ሰዓት እዚ ካልእ ነገር ኣያድልየና ካለ ኩሉ ተረፊዩ ብድሕሪኡ ዝስዕበና እዩ ካብ ኩሉ ዝሓሸ ካብ ኩሉ ዝበለፀ ግን ገጽ አምላኽ ምድላይ ከምቲ እግዚአብሔር ንዓይና ኣኹን ንዛረበና ኣብ ቤትና ውሻጥና በይንና ኸለና ልብና እንዳኸሕኩሐ ገጸይ ክንድለዩ ዝበለና እግዚአብሔር አምላኽ ንቃሉ እሙን እዩ ኣብ ቅድሚኡ ብርክኽ ንበል ገጽ አምላኽ ንድል ሕሹኽ ክብለና ምእንታ ጸገማትና ኽኣልየና ምእንታ ወእግዚአብሔር አምላኽ ገጽካ ክንደሊ ከለና መልሲ ሕቶና ንረክብ ወእግዚአብሔር አምላኽ ተመስገን ስለ ዝቃልካ ተመስገን እግዚአብሔር አቦይ ስለ ትምኹሕኳሕ ልብና ተመስገን እግዚአብሔር አቦይ ገጽካ ክንደሊ ስለ ተዛረብካ ተመስገን እግዚአብሔር አቦይ ኩሉ ሰዕ ሓሰስ ትብለና ስለ ደለኻ ኩሉ ሰዕ ትደልየና ስለለለኻ እግዚአብሔር አቦይ ነዚ ምፍላጥ ስለ ዝኾነና ተመስገን እግዚአብሔር አቦይ ኩሉ ጊዜ ኣብ ቤትካ ምንባር ሕሸና ኩሉ ጊዜ ኣብ ቤትካ ምንባር ሕሸና ኩሉ ሰናይ ከባኻ ስለ ዝኾነ እግዚአብሔር አቦይ ሓሳባትካ ሁሉ እግዚአብሔር አምላኽ ሰናይ ዋብለና ተመስገን ዓወትና እግዚአብሔር አቦይ እስኻ ኢኻ ዓወትና ምንጭ ዓወትና እስኻ ኢኻ እግዚአብሔር አምላኽ ሃሌሉያ ምላሽ ሕቶና እስኻ ኢኻ ወእግዚአብሔር አቦይ ገጽካ ኣብርሃልና እግዚአብሔር አቦይ መከራና ክንርስዕ ትገብር ገጽካ ኣብርሃልና እግዚአብሔር አምላኽ በዚ ሰዓት እዚ ኣነ ንሕዋተይ ንገጽካ ንደልለና እግዚአብሔር አቦይ መከራና ክንጽብጽብ ኣይኮንና ንቐርብ ዘለና ብምስጋና ግን ገጽካ ንደልለና
بدحريو እግዚአብሔር አቦ የተገብሮ ነገር ሰናይ ከም ደኾነ ንአምን እግዚአብሔር አምላኬ ተመስገን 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 ኦ እግዚአብሔር አምላክ ሰናይኻ እግዚአብሔር አምላክ የተመስገን ብለካ ሃሌሉያ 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 እግዚአብሔር አምላክና ተመስገን ገጸይ ድለይ ወስበልካ እግዚአብሔር አምላክ ነመስግነካ ለና ገጽካ ነደለና በዚህ ሰዓት ከም ቃልካ ገጽካ ነደለና እግዚአብሔር ብርሃን ካብ ልዕልና ክበርህ እግዚአብሔር አምላክ ሰናይ ዝኾነ ሓሳብካ ውሽጥና ክገልጽ እግዚአብሔር አምላክ እቲ ሓሳብካ ሓሰስ ክንብልዎ እግዚአብሔር አቦይ ገጽካ ንደል ከምቲ ቃልካ ከምቲ ብልብና ኳሕኳሕ ኣቢልካ ዝነገርካና ከምቲ ንመንፈስና ከነበራብሮ ምእንታን እግዚአብሔር አቦይ ገጽካ ክንደሊ ዝተዛረብካና ወእግዚአብሔር አቦይ በዛ ምሸት እዚኣ ኸይኮነስ እግዚአብሔር አቦይ ሙሉ መዓልቲ እግዚአብሔር አቦይ በዛ ንግሆት ኸይኮነስ እግዚአብሔር አቦይ ሙሉ መዓልቲ ሓሰስ ክንብለካ እዛ ሰዓት እዚኣ እግዚአብሔር አቦይ ገጽካ እንደሌላ ሰዓት ትሆነና ገጽካ ሓሰስ ንብለሉ ገጽካ ንደልየሉ ሓሳብካ ክንፈልጥ እግዚአብሔር አቦይ ገጽካ እንደሌሉ ጊዜ ትሆነና ወእግዚአብሔር አቦይ ከምቲ ቃልካ ይኹነልና ንብለሉ ገጸይ ድለዩ ወስደና እግዚአብሔር አቦይ ካባኻ ኸይፈልየና ወእግዚአብሔር አቦይ ጠቢቕና ገጽካ ክንደሊ ጠቢቕካ ሓሳብካ ክንፈልጥ እግዚአብሔር አቦይ ረድአና ደግፈና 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 እግዚአብሔር አቦይ ከም ቃልካ ይኹነልና ገጽካ ክንደሊ እስኻ ድማ ከም ቃልካ ንኽትብለና ንዓይኒ ኣሕዋተይን እግዚአብሔር አቦይ በዚ ሰዓት እዚ ረድአና ደግፈና ስጋ ድኹም እግዚአብሔር አቦይ ንፈልጥ ኢና ድልየት ስጋ መወዳእታ የብሉን እግዚአብሔር አቦይ ንፈልጥ ኢና ንስጋና እዚ ጐዲልና እዚ ምልኣልና ኢልና ሳይንሓትትን በዚ ሰዓት እዚ እግዚአብሔር አቦይ መንፈስና ግን አበርታዓዮ ንብለካ መንፈስና አበርታዓዮ እግዚአብሔር አቦይ ብትብዓት ገጽካ ክንደሊ ብትብዓት ገጽካ ክንደሊ እግዚአብሔር አቦይ ብርክኽ ክንብል እግዚአብሔር አቦይ ትሰናይ ዝኾነ ካባኻ ክንቅበል እኔኹ በለና እኔኹ በለና እግዚአብሔር አምላክ ከም ቃልካ ይኹነልና እግዚአብሔር አቦይ ገጸይ ድለዩ ኣነ ድማ እኔኹ ክብለኩም ዝበልካ እግዚአብሔር አቦይ ቃልካ እሙን እዩ ተመስገን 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 ካልእ ቋንቋ ይሃለወና በዚ ሰዓት እዚ እግዚአብሔር አምላክ ንዓኻ ድኸውን ቃላት ተመስገን እዩ ብምስጋና ዝተፈራሕካ ዓብይ አምላክ ሰናይ አምላክ ዝመስለካ ሓደ እኳ የልቦ ዓብይ አምላክ ስልጡን አምላክ ብምስጋና ዝተፈራካ ዓብይ አምላክ ስልጡን አምላክ ዝመስለካ ሓደ እኳ የልቦ ዓብይ አምላክ ስልጡን አምላክ ብምስጋና
نمسكنك نبرخك علنا هاليلويا يسوس هاليلويا እግዚአብሔር አምላክና ተመስገን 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 እግዚአብሔር አቦይ ኣብ ኤርምያስ ከም ዝብል ቃል ኣሎ ኣነ ዝሓስበልኩም ዘለኹ ሓሳብ ፈልጡ መፈጸምታን ተስፋን ክህበኩም ሲ ሓሳብ ድሓን እምበር ናይ ክፉ ኣይኮነን ይብል እግዚአብሔር አምላክ ሃሌሉያ ኣነ ዝሓስበልኩም ሓሳብ ፈልጡ ይብል እግዚአብሔር አምላክ يحواتي بزح كنحسب نخلي تنحنا صبق نبلو نجر أكرم أملاح صبق يكون خلي حواتي حساب እግዚአብሔር ግን ሰናዩ حساب እግዚአብሔር ግን صبق حساب كفو يبلن እግዚአብሔር ምናልባት نحنا ዘድልየና ዘበለ ነገር ኩሉ ኣብ ቅድም እግዚአብሔር ለሚና ይኹን ከውን ንኽእሊና በተዓቀን حسابنا بزان إشتي حنقولنا حسبنا يو سنة يستبهل نجر صبوا يستبهل نجر من البات مدفينا خو نخل من لاش ناس زروي كابو እግዚአብሔር زي تقبلنا يو زي مثلنا زي دحارة زي مثلنا زي دنقوي زي مثلنا እግዚአብሔር كهبنا زي دلي زي مثلنا نجر من البات مدفينا خيكون يحواتي تاريخ نايتهم كلتي حوات نذكر يتنشتوي والرشاي هابن يلو خابو خوس كلو مدفيهم دخونا يفلتن كبيت أبنا دوس عنا حساب كيكون حساب እግዚአብሔር ግን ሰናይ مخانو نفلت بزي ساعات እግዚአብሔር አምላክ حساب كل ساعة عنا سناي حساب كل ساعة سناي كم قال كم تذبلنا دلخا حسابي فلتو يزبلك እግዚአብሔር أبوي حساب كادم معنا سناين دحانن مخانو نحنا دماغ نقبل كنفلطو እግዚአብሔር أبوي بزي ساعات زنزقال كاسل زحاب كان نمسكنا كالنا وእግዚአብሔር أملاخ يتمسكن أنا زحاسب لكم زلقو حساب فلطو يبل እግዚአብሔር أملاخ حساب دحان حساب سناي حساب صبق ምክንያቱም ምንጭ ሁሉ ሰናይ እግዚአብሔር አምላክ ስለሆነ ኢየሱስ ጎይታ ይባርክ በዝቃለ ዝን እግዚአብሔር ነመስግን በትዝጎደለና ኸይነግሮምርም እንታን ይሕልወና በትንሕና ዘድልየና ዝበልና የወጥፊና ኸይከውን ድኸወለና ኸይከውን ድሓለወና ኸይከውን ነዝቃል ሒዝና እግዚአብሔር ነመስግን እግዚአብሔር አምላክና ተመስገን ስለዚህ ቃልካ ነመስግነካ ስለዚህ حساب كذا كافل كان እግዚአብሔር አብረን መስከረካለና እግዚአብሔር አምላክ እንተ ቀድም ካዝበል ካና ገጽ ይደለይ ወዝበል ካና ለልብና ወህቢህ ካገጽካ እንደል ያብዝ ስፍራ ዚ ተረክብናል አብዝ ስፍራ ዚ ተአክብናል አብዝ ቦታ ዚ መጽናል ቤት አምላክ ሁላህና ክፉት ከም ሆነ እግዚአብሔር አብይ ለልብና ኩሕኩሕ እንዳበልካ ተዛረበና ስለደለ አብዝ ሆነ ሁነታት ለሆነ እግዚአብሔር አብይ لدحريد دسحبنا زمسلنا خونتات كاب عقمنا للعل زمسلنا زمخون خونتات كله يخون እግዚአብሔር أبوي السخاقن كله خونتات كم دخون كأمينا እግዚአብሔር أبوي نتلبنا تخوح خمسنا ما وشتي إذا الناس اللي دخفت كاتمسك ما وشتي إذا الناس اللي دخفت كاتمسك تمسك እግዚአብሔር أبوي تمسك وحجر ما خمت قالك أنا زبالكا يا እግዚአብሔር أبوي أنا زحسبلكم زلخو زبالكا يا حسن سنايكم دخون خنفلت سلدقبركا مسكينك كالنا حسابك سنايكم دخون እግዚአብሔር أبوي سخا تفلت إخا نحنا لما خنفلت سلدقبركا እግዚአብሔር أبوي تمسكن ودانا تتريو عين بلن أقدم كاري خايو خا እግዚአብሔር أبوي وشاطنا تتدهسسو عين بلن እግዚአብሔር أبوي أقدم كاتفلتو يخا እግዚአብሔር أملاي قال كابز ساعات زين وشتنا يرغاغصولو يرغادبولو እግዚአብሔር أبوي يرغاغانا الله نزق الحزنا እግዚአብሔር أبوي بمسكان أفنا خفت እግዚአብሔር أملاخ يتمسكن بلك تمسكن حسابك كل ساعة سناي
كل ساعة صبوا حسابك كل ساعة نعنا እግዚአብሔር አቦይ መልካም دخون حساب سناي دخون حساب دحان دخون حساب እግዚአብሔር አቦይ مخانو نفلطينا كل منش سناي استخاص لدخونك እግዚአብሔር አቦይ تمسكن تسفى كهبكم تسفى دقورصت نفسنا تسفى دقورصت نفسنا بذي ساعات زي تسفى رخيبات الملمال الله እግዚአብሔር አቦይ نمسكنك አለና تسفنا سلا تحدثك እግዚአብሔር አቦይ نمسكنك አለና تسفنا سلا تحدثو እግዚአብሔር አቦይ በዚህ ሰዓት እዚ نباركك አለና ልዕልነብለክ ኦ እግዚአብሔር አቦይ ተመስገን وشتنا تحوسو منفسنا تحدثو تسفنا تحدثو أبقدمي خاب مسجانا بإللتا بحاجوس باهيلنا خنملالس لدقبركا እግዚአብሔር አቦና العلم بقيتا بإيسوس كريستوس سم እግዚአብሔር አቦይ عفنا خفيتنا بملو لبنا نمسجنك لنا لعلم እግዚአብሔር أملاخي تمسجن እግዚአብሔር አቦይ تمسجن እግዚአብሔር أملاخي صلاة بذي ساعات زي تحت إجرنا سلدخونا እግዚአብሔር አቦይ خينا مسجن عفنا خعصو سلديكل وእግዚአብሔር أملاخي نمسجنك لنا تبعات لدهبكنا حيل سلدخونكنا ጸጋኻ ስለደብዛሕካልና ወእግዚአብሔር أملاخي نمسجنك لنا لعلنا بلك لنا ወሰይ ተሰራሲርና ውሽጥና ተሐጉሱ መንፈስና በርቲዑ እግዚአብሔር አቦይ በመስጋና አብቀድሜኻ ቀሪብና ለና بتبعات بقدمها قريبنا لنا تمسكن እግዚአብሔር አቦ لعلم እግዚአብሔር አቦ لعلم እግዚአብሔር أملاخي هاليلويا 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 او يسوع او يسوع او يسوع تمسن او يسوع تمسن او እግዚአብሔር أملاخنا تبارك او እግዚአብሔር أملاخنا تبارك لعلم ገዝካ خندلي ابزخن እከብ ስለደገበርካ እግዚአብሔር አቦይ ገዝካ خندلي ابزخن እከብ ስለደገበርካ እግዚአብሔር አቦይ ዝለኸመት ነፍስና ስለደበርታዕካ እግዚአብሔር አቦይ ተመስገን ተስፋና ስለተሐደስካ ተመስገን ማራማ ሳንቶሎ ለማንዳ ኤረባላላ ሳንቶሎ ለማንዳ ኦራባ ሳንቲ ለማንዳ ስጋና ነድሕሪታ ይስሕመንዳኒ ኦ እግዚአብሔር አቦይ ተኸፎ ገዛና ይክሉን ተሳዒሩ ያመስቀል እግዚአብሔር أملاخنا تمسكن هاليلويا سم أملاخنا بروحي እግዚአብሔር አቦይ كل ساعة لبنا يحقوسال كل ساعة لبنا يحقوسال هاليلويا نبيت እግዚአብሔር نهيد مسبلون يتحقوس كدودي بلداويت أبيت أملاخ حقوس لدلو قص أملاخ كندل خلنا لبنا بحقوس ملك نزخن فلت ስለደገበርካ እግዚአብሔር أملاخنا يتمسكن نزخن فلت ስለዝረዳዕካና እግዚአብሔር أملاخ يتمسكن ምንጭ حقوسنا ስኻይኻ ተመስገን هاليلويا إيربا سانتا لا لا ماندو إيربا لا لا سانتو لولو لا ماندا هاليلويا تبارك بجكها من دلنا يا እግዚአብሔር أملاخ سناينا سخايخ من حاجوسنا سخايخ ربا سانتو تمسكن እግዚአብሔር أملاخ تمسكن እግዚአብሔር أملاخ تمسكن سلحواتي يمسكنك الله እግዚአብሔር አቦይ يمسكنك الله بتبعات ገጽካ خدليو እግዚአብሔር አቦይ مساي حبيرو مابز دو زبلو እግዚአብሔር አቦይ ببركم እግዚአብሔር አቦይ ገጽካ تدليو تحت زبلو እግዚአብሔር አቦይ حواتي يمسكنك الله እግዚአብሔር አቦይ بستفላለየ ምክንያት እግዚአብሔር أملاخ ማከልና ዘይተረኸቡ ሁሉ ይحواتنا እግዚአብሔር አቦይ በዚህ ሰዓት እዚ በሓባር ንዓኻ ገጽካ ክንደሊ بستفላለየ መገዲ ትንክፎም ስለዘለኻ كم تقالك እግዚአብሔር አቦይ አና ዝበልካና ንዑምን ልቦም ስለደኳኳካ ነመስግነካ ለና ስለኦም ድማ ይመስግነካ እግዚአብሔር አቦይ በአካል አብዚ አይረኸቡ በአካል አብዚ አይምጹ በመንፈስ ግን ምሳና ስለደለው ይመስግነካ በመንፈስ ስለደሐብሩና ይመስግነካ እግዚአብሔር أملاخ ስኻኸት መስገን ዝግባአካ أملاخ በጌታ በኢየሱስ ክርስቶስ ስም ነመስግነካ ለና ኦ ኢየሱስ ተባረክ ኦ ኢየሱስ ተባረክ أقدم كازفكر كنا እግዚአብሔር أملاخ بودخ بإيسوس كريستوس سم እግዚአብሔር أبوي فقر خاز قلت كنا أمسكال بإيسوس كريستوس እግዚአብሔር أبوي فقر
زرعخنا يسوع تبارك يسوع تبارك منش صقمنا منش كل نجاراتنا كل እግዚአብሔር አቦ ያመስቀል ተፈጽመ ዝበልካ ኢየሱስ صقماتنا كل ፈጽምካ ኢኻ መከራና ሁሉ ፈጽምካዮ ኢኻ እግዚአብሔር አቦ ሕቶና ሁሉ ፈጽምካዮ ኢኻ ሞኒ ነመስግነካ ኣለና ወድማ በመንፈስ ምሳኻ ክንሓብር በመንፈስ ምስሕዋት ክንሓብር እግዚአብሔር አቦ ንንሕድና ክንቀባበሉን ትገብረና ስለደለኻውን ተመስገን ተመስገን አንተ ረዳይና ተመስገን አማዓልት ትረዳና ስለደለኻ አማዓልት ትድግፈና ስለደለኻ ኣብ ኩነታት ከይነጥምት እግዚአብሔር አቦ ትገብረና ስለደለኻ حسابك خنفلت ስለደረዳካና እግዚአብሔር አቦ ተመስገን ኩሉ ሰዓት ትድግፈ الناس ስለደለኻ ተመስገን ኦ እግዚአብሔር አምላክና ስሙ ብሩኽ ይሁን እስከ አመስግኑ ክብሩ ግለጡ ክበር በልወነ እግዚአብሔር ክበር ባሂልኩም ነዚህ እግዚአብሔር ሃሌሉያ ተመስገን እግዚአብሔር አምላክና ተመስገን ስለዛ ምድር ድማ እግዚአብሔር አምላክና ተመስገን ክንባረኾይና እግዚአብሔር አምላክ ብዳይ መخلካል ስምካ ክንጸውዕ እግዚአብሔር አቦ ዕድል ዝሃብካና ስኻ ኢኻ ኣብዛ ምድር እዚ ዓቕባ ክንረክብ እግዚአብሔር አቦ ዝገበርካና ስኻ ኢኻ ወእግዚአብሔር አቦ ረዲካና ስምካ ክንጸውዕ ክንእከብ እግዚአብሔር አቦ መስል ስለድሃብካና ነዛ መሬት እዚኣ ድማ እግዚአብሔር አቦ ክትባርኻ ንጸልይ ኣለና ነዛ ሃገር እዚኣ እግዚአብሔር አቦ ክትባርኻ ንጸልይ ኣለና እግዚአብሔር አቦ ንሕና ኣፍና ኸፊትና ክንእከብ ገጽካ ክንደሊ كابخا من رحيت كنقبل حسابك خنفلط እግዚአብሔር አቦይ ዕድል ክንረክብ እግዚአብሔር አቦይ ዝሃገር እዚያ ንዓና ዕድል ስለደሃበትና እግዚአብሔር አቦይ ካባኻ ሁሉ በረኸት ይኹነና ንብላለን ንሕና ተባሪኽና እግዚአብሔር አቦይ የዳውና ክንዝርግሕ እኳ ኽኢልና እግዚአብሔር አቦይ ድምፅና እኳ ኽነሰምዕ ኽኢልና እግዚአብሔር አቦይ ኢየሱስ ጎይታ ምዃኑ እግዚአብሔር አቦይ ክንዛረብ እግዚአብሔር አምላኸ ብዝተፈላለየ መገዲ ናሃካ ሰናይ ምዃን ናሃካ እግዚአብሔር አቦይ ብሩኽ ምዃን حسابك خنقلص እግዚአብሔር አቦይ ዕድል እንኳ ክንረክብ ንዓና ዕድል ስለደሃበትና ነዛ ምድር እዚኣ ንባርኻለን እግዚአብሔር አቦይ በኢየሱስ ክርስቶስ ስም ዝተባረኸት ዓዲ ትኹን እግዚአብሔር አቦይ ንሃገርና ወንድማነ እግዚአብሔር አቦይ ናባኻ ክንቅርብ እዛ ዕድል እዚኣ ስለደሃብካና ነመስግነካ ኣለና እዝን መከራ ኣሎ ኢልና ኣይንፅምፅምን ኩሉ ትፈልጥ ኢኻ እግዚአብሔር አቦይ ካብ ኩሉ ላዕሊ ግን እግዚአብሔር አምላኽ ብቃልካ ክትንከፍ ንህዝብና ክትንከፍ نهزمنا ختبتصح እግዚአብሔር አቦይ ሰናይካ ሁሉ እግዚአብሔር አቦይ ኣብ ህዝብና ክኸውን ኣብ ሃገርና ክኸውን ኣብ ምድርና ክኸውን እግዚአብሔር አቦይ ካብ ኩሉ ላዕሊ ድማ ወንጌል ካብ ምድርና ክስበኽ በዚ ሰዓት እዚ እግዚአብሔር አቦይ ንኤርትራ ንኢትዮጵያ ንምብራቕ ኣፍሪካ ንኩሉ ዓለም እግዚአብሔር አቦይ ናባኻ ንቕረብ ኣለና ተመስገን ይኹን ቋንቋና እግዚአብሔር አምላኽ ንባርኸካ ንዕል ነበለካ ኣለና ሕጂ ድማ እግዚአብሔር አቦይ ዝተረፈ ፕሮግራምና ድማ እግዚአብሔር አቦይ እሳት ኸብረሉ ክኸውን እግዚአብሔር አቦይ ቃልካ ክንሰምዕ ጥራሕ ከይኮነስ እግዚአብሔር አቦይ ሰሚዕና ድማ ውሽጥና ክንዓውሮ ክንፅብፅቦ ንተግባር ድማ እግዚአብሔር አቦይ ኸበርታዓና ክድግፈና ከሰራሰረና እግዚአብሔር አምላኽ ሓይሊ ክኾነና ጸጋኻ ከተምፅሓልና ድማ እግዚአብሔር አቦይ ንጸልይ ኣለና ኩሉ ክብሪ ድማ እግዚአብሔር አቦይ ተጠቕሊሉና ባኻዩ እግዚአብሔር አቦይ ንወድኻ ኢየሱስ ክርስቶስ እስኻ ቀደም ከም ደኽበርካዩ እግዚአብሔር አቦይ ክብርኻ ድማ እግዚአብሔር አምላኽ ያማከና ክግለጽ እግዚአብሔር አቦይ ወድኻ ኢየሱስ ክርስቶስ ስለዝጸዋዕከና መስገን ኣብ ፕሮግራምና መደባትና ሁሉ እግዚአብሔር አቦይ እስኻ ክብር ልዕል በል እግዚአብሔር አምላኽ ነመስግነካ ኣለና ንባርኸካ ኣለና ሕጂ ድማ እግዚአብሔር አቦይ ተባረኽ مسحوات كنا دم بمسكنا جابير أبوي استرف برنامجنا استرف مدباتنا اسمع تكبرنا لازم جزء حليفة مسحوات هبالنا تمسكن كبر كلنا جابير أملاخنا يكون تحابسنا دي باهلنا دي جابير أملاخ تزاري بالنادي تمسكن أجرم ما بمزمور لجابير كنا خوي
ለጌታዬ ሃሌሉያ ሃሌሉያ
Yes,
Oh
سمكا كدامي دحراي تخور سمكا جمار نتي تخور سمكا جمار نتي تخور سمكا جمار نتي تخور سمكا جمار نتي تخور سمكا بارخو كل جزي ليلو كل يوم تخور سمكا ليلو كل يوم تخور سمكا نعيرداي تخور سمكا نعيرداي تخور سمكا نعي حكازي تخور سمكا نعي حكازي تخور سمكا كدامي دحراي تخور سمكا كدامي دحراي تخور سمكا مسكلو مملسي ندخل يو تخور سمكا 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 نعيدك في تخور سمكا نعيدك في تخور سمكا نعي حكازي تخور سمكا نعي حكازي تخور سمكا الفانو ميغان تخور سمكا الفانو ميغان تخور سمكا بارخو كل جزي ليلو كل يوم تخور سمكا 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 مسكنو مملسي ليلو كل يوم تخور سمكا ليلو كل يوم تخور سمكا نعي كبرتي تخور سمكا نعي كبرتي تخور سمكا رداي تخور سمكا نعي رداي تخور سمكا بارخو كل جزي ليلو كل يوم تخور سمكا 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 توكيليو تخور سمكا توكيليو تخور سمكا تدقيفيو تخور سمكا تدقيفيو تخور سمكا تتقيعيو تخور سمكا تتقيعيو تخور سمكا تأمينيو تخور سمكا تأمينيو تخور سمكا تأمينيو تخور سمكا تأمينيو تخور سمكا بارخو كل جزي ندخل يو تخور سمكا ندخل يو تخور سمكا ندخل يو تخور سمكا ندخل يو تخور سمكا أملاخي بعال عابساري بعد
ቅዱስ
نسجدلك يسوس كل زقبعك سلدخونه هو يسوس زقبعك أمبر دي قبعك يحبناك እግዚአብሔር አምላኽና ነምልኸካ እግዚአብሔር አምላኽና ንባርኸካ እግዚአብሔር አምላኽና ንሰግደልካ በፍታውና ድማ ንግዛእካ ወኢየሱስ ኢየሱስ ተባረክ ኢየሱስ ተባረክ ኢየሱስ ተባረክ ኢየሱስ ተባረክ እግዚአብሔር አምላኽ ይባርክኩም መዘምራን እግዚአብሔር አምላኽ ይባርክኩም ኮፍ ክንብልና ናብ ቤት አምላኽ እንኳን ደሓን መጻኩም ደጊ መብለኩም አለኹ ናብ ቤት አምላኽ እንኳን በደሓን መጻኩም ኢየሱስ ጎይታዮ ባህልና ከነምልኹ ባህልና ክንወድሶ ባህልና ክንሰግደሉ እቲ ብፍታውና ክንገዛአሉ ቃልና አትበሉ መድረኽ እንትሃልዩ ቤት አምላኽ ኢየሱስ ክርስቶስ ጎይታዮ በሐቂ እግዚአብሔር ልብና ይኹሕኩሓሉ ሓደ ነገር ትዝ ይለኒ ምናልባት ተደይ ተጋጊና ሎሚ 17 ዓመት ኸውን እዩ ከም ፓስተር ምምሶ ማለት እዩ ሓደ ሰንበት ነዚ ሕጂ ቃል ክንጸሊ ከለና ዝጸለናዮ ቃል ዘጽክረኒ ስለ ድኾነ ሓደ ሰንበት 3 ኣሕዋት ኮይነን ንጽልያ ነረን ቤቴል ቤተ ክርስቲያን ተመስሪታ ቁጥርና ክንድ እንዳበዝሐ ድኸይድ እንዳነከየ መፅዩ ምናዳ ኣብ ሰንበት 3 ኣሕዋት ጥራሕ ተሪፈን ነረን ሓደ ሰንበት ሞነ ሓደ ሓዊ እግዚአብሔር ተዛሪብዎ ልቡ ኳሕኩሕዎ ኪድ ኣብዚ ቦታ ይሕዋት ጽልያ ኣለዋ እሞኒ ምስአን ኮንካ ኣኽብረኒ ኢልዎ ክምስከረሉ ዝግባእ ሰብ እዩ ናይ እግዚአብሔር ሰብ ጋሽ ገበ ይበሃል ትግርኛ ይፈልጥም ኣይዛረብን ኣብና ኣምሓርኛ ቸርችና ንፈልጦ ኣብኡ ደገልግል ድመርሕ ይሳተፍ ዝነበረ ናብኡ እግሩ ክንዲ ዝኸይድ ሃሰስ ኢሉ መፅዩ እግዚአብሔር መሪሕዎ ሓንቲ ክላስ ነራ በቲ መወዳእታ ተደፊአን 3 ኣሕዋት ጽልያ ነረን ኣበባ ዙሚ ልውላ እየን ነረን ማዕፆ ኳሕኳሕ ኣቢሉ ማእከለን ኣትዩ ኩለን ንፈልጦ እየን ጋሽ ክብሪ እንታይ ክትግበር መፂካ እየን ኣለና ኪድ 3 ኣሕዋት ተደፊአን ጽልያ ኣለዋ እሞኒ ምስአን ኮንካ ክብረኒ ኢልኒ እግዚአብሔር ስሙ ብሩኽ ይኹን ዛረብ እዩ እግዚአብሔር ኣምላኽ ይኹሕኩሕ ልብና ምስአን ንእግዚአብሔር ኣኽቢሩ ቃል ሼር ገርዎን ከይዱ ሓንቲ ሰንበት ጥራሕ ኣይኮነን ብድሕሪኡ ጾርት ነርዎ ብዙሕ ሰንበት እንዳተመላለሰን እግዚአብሔር ኣኽቢሩ ምስኣተን ሞ እግዚአብሔር ኣምላኽ ይዛረበና እዩ ይሕዋቴ ልብና ደንዲኑ ልብና እምነ ኮይኑ ከይንሰምዖ ደኣ ንሕና ኢና ንኽልክሎ ዘለና እምበሪ እግዚአብሔር ይዛረብ እዩ ንዓና ይዛረብ ንጠቕመና ንኻልኦት ንኽንበፅሑን ይዛረበና እግዚአብሔር ኣምላኽና ሰናይ እዩ 3 ኣሕዋት ንእግዚአብሔር ከምልኻ ንእግዚአብሔር ከኽብራ ብጸሎት በቃል ኣምላኽ ሼር ይገባበራ ነረ ናይ እግዚአብሔር መንፈስ ድማ ማእከለን ከም ድኾነ መረጋገፂ ሰብ ሰዲደለን ሙስም ኣምላኽና ብሩኽ ይኹን ሞ ከምቲ ቃሉ ዝበለና ንልብና ይዛረብ እግዚአብሔር ቃል ይስማዕ ብለና ኣሎ እግዚአብሔር ኣምላኽ ስሙ ብሩኽ ይኹን ከነምልኾ ኢና እምበር ካለ ነገር ኣይደልን ኣብዚ ክንመፅእ ከለና እግዚአብሔር ተመስግኖ ሰብ ሲኢኑ ይኮነን ንዓና ኣብዚ ማእከልና ክንእከብ ኣብ ማእከልና ብመንፈሱ ክርከብ ደልዩ ዘሎ ምስጋና ጎዲልዎን ኣይኮነን ኣዕላፋት መላእኽቲ ቅዱስ ቅዱስ እንዳበሉ ይመስግንዎ ኣለዉ የምልኽዎ ኣለዉ ዋላ ሓደ ሰብ ተደይ ተረፈ ኣብዚ ምድሪ ኩሉ ሰብ እኳ ተጠፍአ ንእግዚአብሔር ደመስግኖ
ፍጥረታት አሉ አኻውሕ እንዳተጋጨውን እግዚአብሔር ይመስግኑ ስም አምላክና ብሩህ ይሁን ዕድል ረኺብና ኢና እግዚአብሔር ከነመስግነው ብዝመጽና ደለና ንዓናስ ዕድል ይበጽሕና ነዚ ዕድል ዘይረኸቦ ክንደይ ሕዋት ኣለዉ ዝጠፉ ክንደይ ኣሓት ኣለዋ ዝጠፋ ስም ኣምላኽና ብሩኽ ይኹን እዚ ኣብ ውሽጢ ስለ ዘሎ ንዓኻትኩም ደጊመ ክዛረበኩም ደልዩ ዘለኹም ሞኒ እግዚአብሔር ኣምላኽ ይባርኽኩም ክብለኩም ደልዩ ኳዕ ደሓን መጻእኩም ብሽም ኣይፅውዕም ኩልኻትኩም ሓደስ ተልይኹም ክትዛረብ ንኽእል ምን ክብል ሽምኪ ኣዜብ ካበይ ካበይ ኣዜብ እንኳዕ ደሓን መጻእኪ እንኳዕ ደሓን መጻእኪ ሕጉሳት ኢና ኣብ ማእከልና ስለ ዘለኺ ምሳና ኾንክ ድማ ንእግዚአብሔር ከተምልኽዩ ከተኽብር እዩ ኩሉ ሰዓት ደጊና ኸፉት እዩ ልብና ኸፉት እዩ እሞ ኳዕ ደሓን መጻእኪ ክብለኩም ደልዩ ኳዕ ደሓን መጻእኪ ድማ ሃብተይ ኣሉላ ብመንፈስ ኣብ ማእከልና እዩ ዘሎ ተፋኒናዮ ኢና ድሓለፈ ሰሙን ክልተ ቀን ክኸውን ኢሉ ሕጅስ በመንፈስ ግን ኣብ ማእከልና ኩሉ ሰዓት ኣሎ ኩሉ ሰዓት ዘይረስዖ ነገር ኣሎ እግዚአብሔር ኣቦቱ ኣሎ በቲ ድቆፀረና ሰዓት ኩልና ብቆፀረና ክንርከብ ኣቦቱ ክንርከብ ኣሉላ ብሰዓት እዩ ድመፅእ ነሩ ንዓና እውን ኩሉ ሰዓት ብሰዓትና ክንመፅእ ነግረና ነሩ ኩሉ ሰዓት ድስሕበና ነገር ኣሎ መዐንቀፊ ኩሉ ሰዓት ፀላኢ ይዳለወልና እዩ ግን እቲ መዐንቀፊ ኣየትርፈናን እዩ ነቲ መዐንቀፊ ክንሳገሩ ዝገብረና ናይ እግዚአብሔር መንፈስ ኩሉ ሰዓት ኣብ ውሽጥና ስለ ዘሎ ሲን ክንብሎ ክንሰምዖ ጥራሕ እግዚአብሔር ይደግፈና ስም ኣምላኽና ብሩኽ ይኹን መደባትና ቅፅል ኣሎ ሕጂ ድማ ንእግዚአብሔር ብመባእናን ብዕሽራን ነምልኸሉ ጊዜ እዩ እሞኒ ካብትና ነፃነት መፅኣ ክትፅልልና ብድሕሪኡ ናብ ትኽፅል መደብና ክንከይድ ኢና እግዚአብሔር ኣምላኽና ዝተመስገነ ይኹን ሰናይ ኣምላኽ እዩ ዘለና ክልተ ንኹን ሰለስተ ንእግዚአብሔር ኣየገድሱን እዩ ኣነ ምስክር እየ ክልተ ንኹን ሰለስተ ይኮነ ናይ እግዚአብሔር መንፈስ ኣብ ማእከልና ምህላው ጥራሕ እዩ ዝኣኽለና ሃሌሉያ ነፃነት እግዚአብሔር አምላክና ነመስግነካ ኣለና ደሊና ሕጂ ድማ ብመባእን ብዕሽርን እግዚአብሔር ከነምልኸካ እግዚአብሔር አምላኽ ነዚ ብእምነት ሒዝና መፂና ዘለና ድማ ንስኻ ክትባርኸልና እግዚአብሔር አምላኽ ኣብ መንጎና ሓደ እኳ ዓሽሮ ዝበልዐ ኸይሉ ምክንያቱ እቲ በረኸት ስለ ንፈልጦ እግዚአብሔር አምላኽ ከምፅኡ ዘይከኣሉ ድማ እስኻ ክትባርኾ ብስራሕ ድዩ ብኩሉ እግዚአብሔር አምላኽ ነዚ ነዋፅኦ ዘበለ ኩሉ ድማ ዓሽሮ ብመባእን ድማ ናብ ቤት አምላኽ ንስራሕ ንኩሉ መውዓል ክኸውን ብሽም ኢየሱስ ጥምለኹ እግዚአብሔር አምላኽ ብኩሉ ተመላኽ ብኩሉ ክበር አሜን هاليلويا يسوس قويتايو حقوسات دينا هو ده أنا حقوسي أما أكلكم كركب زجبر النجزافير سمو برهخو مكنياتهم أبيت أملاخ كل ساعة أجابتها سلام ما أنت يتقبل مثلا أنا قرون بالنسبة نتي زقود لك كان قال يريك نسيقاكو زقود لنبري منفسنا سب أملاخ انت حتى تسكي زقود لنا قريبا زقودي لك كان يبلك حتى قرون له إذا ده يبلك أبلك كل يترفنا እግዚአብሔር ጥራሕ ማእከልና ይንገስ ወዶ መንፈስና ጥራሕ አይድከም ምስ አምላኽ ጥራሕ ንጥባ ከያቱም ተውክልትና እግዚአብሔር እንድሕር ኮይኑ አጋበትና ካብኡ ስለንረኽቦ ካልእ ዝስሕበና ነገር ኩሉ ጎደሎ ይመስለና ከምቲ አንተ ይኹን ጽልይ ከለና ዝበልኩኹም ክልተ ሕዋት ኣብ ቤት ኣቦኦም ዝጎደሎም ነገር ኣይነበረን እቲ ንእሽተይ ግን ውርሻ ደልዩ እቲ ናቱ ድብፅሖ ነገር ስንበይኑ ክጥቀመሉ ደልዩ أبو دم هيو الدحري تاي بدن كي موتكو أي بدن إيه هو تيك الله خطور سني أي بدن يبوبو عالم جنتي
زيد لك لا تمال قالوا نجر أريات وعمودات ترحيل ترد عالمنا أنا خمو أخيت قبرنا ترحينا خنحسب لنا استدلينا نجر نقولوا نجر من البات نعنا يد مثلا نمبري أبكر ما أملاق زيد لنا نجر كخون خلي موني كينا جرومرو أنجحنا بمسجانا نتس نجزاهير بمسجانا نحرق خبنايو كذا نجرنا خلنا دام لا يدخيل يمكن يعتم لبنا بحاجوس ملهم من حاجوسنا جزاهير سلدخونا ودو حجر ما جزاهير كزاربنا تدخل حدا لو جزاهير بسبات قريد الزارب كم تعنتوا يد مسكر كلكم لذا سلست حوات جزاهير سبسديدو لبن تنكفى لبن زرسرسه حجر ما جزاهير عبز بوت هذه دوي له زاربنا بسبب دليله لبنا خفينا خنسمع صليلنا خنسمع نهوتنا تقامي دخونا قال كاب جزاهير كنقبل منفسنا مس منفس أملاح كرخب منتن دلواتنا أبز بوت هذه دوي له دقلقلنا حاونا دما كاب لبو دخونا كاب نفسه دخونا ده يكونس جزاهير انتاي كم ذبولو سمينه جزاهير بوجر خطكم منتن نعود ما تصبوا خبز حالو خنصلينا جزاهير أملاح سنة أملاح تمسكن جزاهير أبوي نزيد تكبر أملاخي تزارب الناس خايخ كاب جحد جمير كا جزاهير أبوي بمسكنا أفناهم كفت نجير كنا تزارب كنا سمعنا كينا حجد ما جزاهير أبوي نهوتنا دتكم قال كتزاربنا بحاولنا بقرك هذا ما جزاهير أبوي هوتنا دسرح منفسنا دحبي جزاهير أبوي مسخا محر كنطبق نحن خنفعل زقبرنا قالك بساعة جزاهير أبوي خنقرنا لازم مدرك جزاهير أبوي الساعة تحالفه نحاولنا منفس كدس نحلي فيبال له كل خبرنا عخايب ليسوع كريستوس سم آمين እግዚአብሔር ይባረክ ሃሌሉያ አጎንهم ዘሎ ጽናዕ በሉ ትባዕ ጽናዕ ትባዕ በሉ እግዚአብሔር ምሳኻዩ እግዚአብሔር ምሳኺ ጽናዕ ትባዕ አሜን ሃሌሉያ ከመይ ቀኒኹም ወይታ ተመስገነ ይሁን እግዚአብሔር ክምህረናዩ እግዚአብሔር ከሳግረናዩ حدش نجار الله ما أخذنا من እግዚአብሔር حدش ስለዝኾነ ካብ حدش እንታይ ክትጽበ حدش አሜን ዶ ቆም ዲና ሓስብ ኣነ ሓደ ግዜ ስለዝርስዖ ኣሕስወኩምኒ ግን ሓደ ግዜ ክንዝክሮ ዘለና ኩሉ ግዜ እግዚአብሔር ኣብ ጽባሕ حدش ምዃኑ ተረዲክ حدش ነገር ናብኻ ዝፈስስ ኣዌር ክንከውን ኣለና በዚ ነገር ኩሉ ግዜ ሃሌሉያ እግዚአብሔር ኣብ ጽባሕ እንታይ እዩ حدش እዩ አይልመድኒ ጸጉ አይልመድኒ ሃሌሉያ ምሕረቱ አይልመድኒ አሜን ዶ መሪሕነቱ አይልመድኒ አሜን ፍሉይ ምዃኑ አይልመድኒ እግዚአብሔር ይመስገን ኣብ ዘመናት ሙሉእ ፍሉይ ምዃኑ ካብ ግዜ ናብ ግዜ ፍሉይ ምዃኑ ካብ ዘመን ናብ ዘመን ፍሉይ ምዃኑ ሃሌሉያ ኣብ ታሪክ ኣብ ህይወትካ ፍሉይ ምዃኑ ሃሌሉያ ፍሉይ ይበቃ ኦ እግዚአብሔር በቲ ትማሊ ኦ ከምዚያ ገይሩ ሕሊፍኒ ሎምኻ ከማ ገይሩ ሕሊፍኒ ኖ ኖ ኖ ኖ ኖ ኖ መገዱ ዝፈልጦ የለን حدش ينسو أكايدو زفولت إلن عسارة روح زفولت إلن سلسل እግዚአብሔር አይልመድኒ ይብለኩም አሉ አብ ህይወትኩም ሳይልመድኒ አትልመዱ عسارة روح حدش أكايدو حدش هاليلويا يا برتعالى كرفا عن نسالة برتعالى مش عايد رايدي شكرا نسالة تحنا الله زبرت عمي تسمعين صباح له هاليلويا يبرت عمي እግዚአብሔር ይመስገን ስለዚህ ባር አምላክ ተመስገነ ይሁን እግዚአብሔር ለማዓንታ ማኸና حدش ነገር ክገብር መጀመሪያ ልብና አነጽሬ አሜን ዶ አምሮና አነጽሬ አሜን ሃሌሉያ ሃንግሪ ኮይን ካተደ መጽኻ መግቢ ተበላ አይተኸና ጥሙይ ኮይን ካተደ መጽኻ መግቢ ሸዋት ይብልካ ስለዚህ በቃ ልክ አንተ እራምና አይን ማለት ከም ተናፈቅ ኮም ድባል ልብና እግዚአብሔር ክናፈቅ ኮም ድማ ለማዓት እግዚአብሔር ደባክ ከብለና አንጽበዩ አገረመን ለማዓት እግዚአብሔር ታይኮን ይዘለካ ለማዓት ናይ እግዚአብሔር ታይኮን ይስካለ መጽኻለካ እግዚአብሔር ናይ ለማዓት እንኳን ካብላልና አይስፈስ ታይ ሁሉ ነገር ታለካ ናይ እግዚአብሔር ኮም ትብሎ ነፍስ እግዚአብሔር ይባርካ ኮም ይላ ጸሚያ እንደበጽ ነፍስ እግዚአብሔር ይባርካ ምክንያቱ እግዚአብሔር حدش ምዃኑ ድማ ክፈለጥ ይደል ደቁሲ እግዚአብሔር በሐድሽ ክፈልጦ አይደል እግዚአብሔር ኩሉ ጊዜ ክለምዱሞ አይደለም ምክንያቱ ፍሉይ ስለዝኾነ ባህሪው حدش ስለዝኾነስ ንሕና ደቁ ድማ ባህሪው ክንፈልጥ ይደልና
every day እግዚአብሔር ሓደ ነገር አማን ኸውምቶ ዘንተግ ነገር ተሎ ፍሉይ ምኻኑ ሓድሽ ምኻኑ አሰራርሑ ብሰብ አእምሮ ዘይፍለጥ አሰራርሑ ብሰብ አእምሮ ዘይግመት አሰራርሑ በትስኻስ ምትማል ዝሓልፍካ ዘይኮነስ አብዚ ፍሉይ ዝበለ ስለዚህ እግዚአብሔር ትማል ዘሳገረካ መገድሎ ሎሙ ግን ብኡቶ ተጸቢኻ ሓድሽ ምኻኑ ረሲዕኻ እግዚአብሔር ብናይ ትማል አይትጸበዩ እግዚአብሔር ብናይ ትማል አይትገምቶ እግዚአብሔር ብናይ ትማል አይትሕሰቡ ምክንያቱ እሱ ሓድሽ አሜን ስለዚህ በአር እግዚአብሔር ሓድሽ ምኻኑ ተፈሊጥና ናይ ትማል ረሲዕና ሎማዓንት እግዚአብሔር ሓድሽ ደሊ ያለሁ ኢና ንብል እግዚአብሔር ሎማዓንት ሓድሽ ምስጋና ደሊ ያለሁ እግዚአብሔር ሎማዓንት ሓድሽ ምሕረት ደሊ ያለሁ እግዚአብሔር ሎማዓንት ሓድሽ ነገር ደሊ ያለሁ ማይንድ ሰትናትና እግዚአብሔር በስክክነ ይዝደሉ ኤቭሪ ዴይ እንትስኸለና ባዶ በቃ ወላ ሓንቲ የብለይ እግዚአብሔር ገለ ግበር ሃሌሉያ እግዚአብሔር ገለ ግበር ተገለጥ አሜን በቃ ገለ ነገር ደልሎ ኻባኻ ምሕረት ደልሎ ሎማዓንቲ ሰላም ደልሎ ኻባኻ ሓጎስ ደልሎ don't take it for granted እቲ ትማል ዝነበረካ ሰላም ሓጎስ don't take it for granted ሎማዓንቲ ክቕፅል ማለት እግዚአብሔር ሓድሽ ምዃኑ ክትኣምን ኣለካ ሃሌሉያ እግዚአብሔር ሓድሽ ነገር ከም ዝገብር ክትፈልጥ ኣለካ እቲ ነገር ታባኻ ህያው ኮይኑ ክሰርሕ መታ ከሳግረካ መታ ወሓዚ ሰላም ወሓዚ ዕረፍቲ ሓሊካ መታ ክትመላለስ ሎማዓንቲ እግዚአብሔር ሓድሽ ምዃኑ ክትፈልጥ ኣለካ አሜን እሱ ይኮነ ትርስቲ ግን እግዚአብሔር ናበይ ወስዳላ ሃሌሉያ ሃሌሉያ ስለዚህ እግዚአብሔር ሓድሽ አሜን ብናይ ትማሊ አይትገምቱ እግዚአብሔር ትማሊ ተሳጊርካ ጥዕና ነርካ ሰላም ነርካ ሓጎስ ነርካ ምሕረት እግዚአብሔር በዝሕልካ ሎሚ don't take it for granted እግዚአብሔር ሎሚ ሓድሽ ኢኻ ምሕረትካ ይደሊ ያለሁ ማዓንቲ አሜን ናይ ትማሊ ምሕረት ኣለዋ ተረፍ ኣለዋ ገለ መለክ ተማሊ እግዚአብሔር ምሕረት ተሳጊር እንዲሎምካ ነው ሓድሽ ኢኻ يس يساقرك لكن حدش ما خلوخت أوج جندليك حدش ما خلوخت زارب جندليك እግዚአብሔር لو حدش خاتبل جندليك آمين نات بأفكار تمن قال لها ملول بخامس ساعات سامع له مالك كل نجار كات سامع له مالك كل نجار كان እግዚአብሔር سامع ولا مالك هاللويا آمين هاللويا آمين يسرح دو يمالالس دو يكبر دو تأمر يكبر دو أنا تعلمتني حدش ينسو نايس أمرات أملاك ينسو هاي ده اللي خامت خالو معك عمل سمبت كترفيه بالليل እግዚአብሔር زارب له اوكي إذا عدالو هون متين እግዚአብሔር قل زاربنا له انتاي دلينا متينا كم لماد نحنا متينا كم لماد عدينا نوصينا حباشانا يناصالو شاهلو كم لماد نحنا متينا كم لماد لك تزميرنا قال املاح سمعنا تا اتندانس وسيدنا كيدينا ግን حالفنا له ማለት እግዚአብሔር ተሐዳሽነቱ እግዚአብሔር حدش مخانو فلوي مخانو أبتتصبح مجرمو مخانو فليت كان تردي خان بفرات እግዚአብሔር ተመሊኻ ትመጽኸለኻ በረኸት የጓን ፈካ ሃሌሉያ ኃይል የጓን ፈካ እግዚአብሔር ደበኽ ይብል አሜን እግዚአብሔር ደበኽ ይበልዶ አብይወትና ደበኽ ይበልዶ ደበኽ ይበልዶ ምልዋጥ ይሁን ዳም ህይወትና ምስጋር ይሁን ዳም ህይወትና حدش ነገር ይሁን ዳም ህይወትና ሃሌሉያ ታይሉ كلوات حدش داب دماغ تكوني آمين إذا قال هيوتنا يفتم دو ملوات يخون دو حدش نجار يخون دو نو حدش نجار كجبري تبوك كلها نرأي دو مرأي يخون الله دو عينتنا يكفر دو حدش نجار نايك زيابير مرأي يخون الله حدش نجار نايك زيابير متشوفات يخون الله آمين هاللويا مغنياته እግዚአብሔር መርሕነት እግዚአብሔር ሓድሽነት ዘይብሉ ህይወት يس አምላኽ መስገን ክንብል ንኽእል ኢና ክናቱ ክንወፅእ ንኽእል ኢና ክንዝመር ንኽእል ኢና እቲ ናይ መዓልታዊ መበገሲና እግዚአብሔር ሓድሽ ምዃኑ ናይ መዓልታዊ መበገሲና እግዚአብሔር መሓሪ ምዃኑ ናይ መዓልታዊ መበገሲና እግዚአብሔር ካብቲ ማሊ ፍሉይ ዝበለ ሃሌሉያ እግዚአብሔር ካብቲ ማሊ ፍሉይ ዝበለ አሜን እግዚአብሔር ካብቲ ማሊ ፍሉይ ዝበለ አሜን እግዚአብሔር ካብ ኩነታተይ ፍሉይ ዝበለ ሃሌሉያ
هاللويا እግዚአብሔር كل ጊዜ በእምነት ክንመላለስ ይደለና በእምነት ትመላለስ ነፍስ كل ጊዜ ማዕልያ ዘይብሉ በረኸት ይዘጓንፋ በእምነት ትመላለስ ነፍስ كل ጊዜ ኣብ በሪኽ ቦታ ትርከብ كل ጊዜ በእምነት ክትኣቱ ትወጽእ ከለኻ እግዚአብሔር ኣብ ህይወትካ ሓድሽ ነገር ይዝገብር ኣብ ዕብራውያን እንታይ ዝብለና እምነት ይሉ ነቲ ተስፋ ዝግበሮ ነገር እንታይ ምግባር ርግጽ ምግባር እንታይ ተስፋ ዝግበሮ ነገር ኣብቲ ኣደኮ ብለኮ ተስፋ ንገብሮ ነገር እንታይ እዩ እሞ ርግጽ ክንገብሮ ዘለና ሚንስ እግዚአብሔር ከባረከካ ተልካ እግዚአብሔር ከም ዝባረከካ ተኣምኖ ዘለካ ነገር እግዚአብሔር ከሳግረካ ተልካ እግዚአብሔር ከም ዝሳግረካ ከተኣምኖ ዘለካ ነገር እምነት ማለት እንታይ ማለት እዩ እምነት ነቲ ተስፋ ዝግበሮ ማለት እግዚአብሔር ብዛዕባኻ ትማል ተዛረቦ ኩንነቱ ኣሚንካ ክትመላለስ ከለኻ እግዚአብሔር ንዓኻ ዝሃበካ ተስፋ ህያው ምዃኑ ስጋ ከም ዝለበሰ ኣሚንካ ክትኣቱ ክትወፅእ ከለኻ እምነት ማለት እዩ እምነት ማለት እግዚአብሔር ትማል ብዛዕባኻ ዝተዛረበ ነገር ህያው ምዃኑ ርኢኻ ክትመላለስ ከለኻ ሃሌሉያ አሜን ሎሚ እግዚአብሔር ኣብ ህይወትና ዘይፈጸመ ነገር ንሕና በእምነት ዘይተመላለስና ነገር ጥራይ ምዃኑ እመኑ ምክንያቱ እምነት ማለት ነቲ ተስፋ ወሽካባባስ ሃሌሉያ እምነት ማለት ነቲ ተስፋ ዝግበሮ ነገር ርግጽ ምግባር እግዚአብሔር ብዛዕባኻ ተዛረቦ ነገር ሕጂ ቁፀር ንዑ ርግጽ ጌርካ ምዝራብ ንዑ ርግጽ ጌርካ መምልላስ ንዑ ርግጽ ጌርካ ሃሌሉያ ምእታ ምውፃእ ማለት እዚ እምነት አሜን ተስፋ ዝግበሮ ነገር ርግጽ ምግባር ማለት እግዚአብሔር ቆጽርካ ክትውቶ ዘይትኽእል ሰናይ ነገር ብዛዕባኻ ተዛሪቡሎ ጽቡቕ ነገር ብዛዕባኻ ተዛሪቡሎ ንምንታይ ህይወትና ህያው ኮይኑ እንሪዮ ፍንሕንሕ ዘይብል ንምንታይ ህይወትና ፍንሕንሕ ወልደ እንሪዮ ያ ማለት እምነት ማለት እንታይ ማለት እዩ ነቲ ተስፋ ዝግበሮ ነገር ርግጽ ምግባር ስለዚ እግዚአብሔር ሃሌሉያ በጎይታ በኢየሱስ ክርስቶስ በሁሉ አይነት ባረከት ባሪከካ ተልካሲ እግዚአብሔር ከም ዝባረከካ ሆንካ እንታይ ምግባር ገለ ከም ዝጎደለ ሆንካ መመለላስ ማለት እዩ ገለ ከም ዝጎደለ ሆንካ መመለላስ ማለት እዩ እንታይ ዳ ኩሉ ከም ዝመላአሉ በክርስቶስ ኢየሱስ ኩሉ አይነት ምርኮዝ ተመለሰሉ ኩሉ አይነት ባረከት ዝተባረከ ኩሉ አይነት ውህበታት ዘለዎ ኩሉ አይነት ጸጋ ዘለዎ ኮይካ መመለላስ ማለት እምነት ሃሌሉያ አሜን يلعل أمنتكم بيسوس ملعل يخون متسانة أمنتكم ده يخون آمين ده بقى كهوت رايزلو آمين ما خنياتو أجزاء استزارة بام هيوتنا خفت أم تخوينو أتي أمنت رايخ تسزلو بس حجي ديفاين نقبر زلنا أمنت مالت نت تسفاز قبر نجر متصبايع كم زخونة آمينكا من مللاسي كم زخونة أمين كم من مللاسي እግዚአብሔር ይመስገን ስለዚህ በረሕዋቴ እግዚአብሔር በእምነት ክንመላለስ ይደለና every day ሎማዓንቲ እግዚአብሔር ምኹራብ ህይወተይ ሰናይ እግዚአብሔር ብዛዕባ ዝሓስቦ ሓሳብ ሰናይ ጽቡቕ እዩ መፈጸምታ ዘለዎ እዩ ሃሌሉያ اللهم دو عطيقار يا ذات مرت صبوت مش እግዚአብሔር ባርክ ስለዚህ ባር እግዚአብሔር ንስኻብ ከተማ ብሩኽ ንስኻብ ገጠር ብሩኽ ተይልካ ታቱ ለለካ ታቱ ትወጽእ ከለኻ ኣነ ከተማ ብሩኽ አሜን ኣነ ብደገ ብሩኽ ኣነ ብስራሕ ብሩኽ ኣነ ቤተይ ብሩኽ ኣነ ቸርች ብሩኽ ኣነ ኩሉ ነገር ብሩኽ እንዳበልካ ትገብር ትመላለስ ምክንያቱ እምነት እንታይ ብለና ደሉ ሕጂ ቃል በቃል እንዳሓዝና ክንከይድና ኣሕዋተይ ሓሳብ ብሓሳብ እንዳሓዝና ክንከይድና
تسفاز غبور ነገር ዝቃል እዚ እግዚአብሔር አመታው ካና ሞጻኻ ከባርከካ ይንሕዳ ኢልካ እንታኾን ካትማላለስ ኣለካ እግዚአብሔር አመታው ካ ከምዘም ጻኻ ከምዝባረከካ ሆን ካትማላለስ ኣለካ አሜን ሃሌሉያ ምክንያቱ ካባኻ ይኮንን ካውይ ካባና ዝኾነ ነገር የለን ንሱ ብወዱ ኢየሱስ ክርስቶስ አባና ዝፈጸሞ ስራሕ ዝተፈጸመ ነገር እዩ ስለዚህ እንታይ ጥራይ ክንገብሮ ዘለና ክሌም ጌርና በእምነት ክንማላለስ ማለት ሃሌሉያ በቃ እግዚአብሔር ተዛሪብኒ እግዚአብሔር በዛዕባ ይሰናይ ተዛሪብ እግዚአብሔር ወዶ ሊእኽለይ እግዚአብሔር ጽድቂ አልቢስኒ እግዚአብሔር ቅድስና አልቢስኒ እግዚአብሔር ናይ ዘላለም ህይወት ሂብኒ እግዚአብሔር ተበጅኒ እግዚአብሔር ማዕቆብዬ every day እዚህ ሐድሽ ንወለና እግዚአብሔር አሜን ዶ እግዚአብሔር ሐድሽ አሜን ዶ እግዚአብሔር ሐድሽ لمون حدشيو كبرين እግዚአብሔር ይሁን ስለዚህ ባር እግዚአብሔር በእምነት ግን ማላለስ ከለና ሐድሽ መኻኑ ንፈልጥ በእምነት ግን አትኹን ወጽ ከለና ሐድሽ መኻኑ ምክንያቱ እግዚአብሔር ለማዓንት ንጽብየር ለና በእምነት ለማዓንት እንታይ ይገብርለና ንጽብየር ለና እግዚአብሔር ተማል ተዛረባ በህይወት ለማዓንት ክፍጸም አሜን ዶ እግዚአብሔር ተማል በዛዕባ ተዛረቦ ነገር ሎም ህያው ከሆነ አሜን ዶ እግዚአብሔር በዛዕባ ተዛረቦ ነገር ሎም ማዓንት ስጋ ክለብስ አሜን سيغا لبي سخن رينا مع سيغن لك على زنقازي أبو مراه محمد خلنا مالتي سيابير مسكت حزن الله مش سلازي إذا نقرزي كخون نحرا أخوينو نحن هنقول رزق بقنا نقر حدث زخن زارة ولتن حنا كالاي دما إياسو حدا شو من تتعب لنا هاللويا لو ما أنت إمنتك تسيو لو ما أنت إمنتك تسيو كتلوت حد يسبب دماغ تكونيها كتلوت حد يسبب دماغ تكونيها هاللويا ስለዚህ እንታይ ይብል ኣብ ኢያሱ 1:8 ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ እንታይ ትግበር ስለዚህ እምነት ማለት ነቲ እግዚአብሔር ብዛዕባኻ ዝተዛረቦ ነገር ለይትን መዓልትን ምስትንታን ማለት ሃሌሉያ ኣሜን ክተስተንትን ከለኻስ ክትልወጥ ኢኻ ኮይ ዝብለሎ ክተስተንትን ከለኻሲ እቲ ነገር ስጋ ክለብስ ኮይ ዝብለሎ ኣሜን كتستنتن كلها ستنجر سها كيف لت كاسك عريك أخطريق هاللويا لك على تنجر كتستنتن كلها سمغنياته أب زمن تجينا زلنا حوالي أب زمن حق سها تقاليس كه تلوت سها تقاليس كه نجارات تلوت أب زمن تجاي حنت خن جورا زلنا كل جزيتين نبل نسها نقويتها ختم لخ كلها لبها مش قويتها خون كله زح سبات أو قويتها مش خلو جانا نجار كشكرون كل انتهى نبل لبخان قويتها بومو شو هيوت كاتلوي تحت رخبة ديكونا نبي كون ديكونا وما هيوتنا خدامه up to daily life نخدامه that's the same principle every day نتقال كتستوتنا خلا خانسها كيف لتك هاللويا حميد تاع يا توت فري تاع هاللويا شارع تاع هاللويا praise the Lord ما عسى مسيلكم تقال كتستوتنا خلا سجان على بس يخيد تقال كتستوتنا خلا حياون دخوني يخيد تقال كتستوتنا خلا ملوك نعجبر يخيد هاللويا بعها زخون نجاريلا بمحساب زخون نجاريلا باي جيسوس بمبالو زخون نجاريلا هاللويا اتقال كتستوتنا خلا خاجن مسقال كتوعلك تحدر كلا خاجن اتقال عرك خاك خون كله جن هاللويا انت عندنا هون كاتخين ده تلوت كاتخين سلازي حواتي እግዚአብሔር ኣብ ህይወትና ብዙሕ ነገር ክገብር ደሊ ኣሎ ግን ኣኸናትና ስራሕ ይደሊ ኣሎ ብዙሕ ነገር እግዚአብሔር ኣብ ደገ ዘዳልዎ በረኸት ኣለያ ይብሉን እግዚአብሔር ብዛዕባና ዝተዛረቦ ኣብ ደገ ኮይኑ ዝፅበየና ነገር ማዕለያ ይብሉን ግን ኣኸ እግዚአብሔር ዝንታይ ይብላ ኣሎ በቃ ሰንት ነው ብሕሰብ
نتاو تتعرف تتنكي كمان توت قبراسي لعيد مليتين معلتين تاي قبر أسلمت النمبر سلازم بارك زيادة لو معند خلا ما مدنا آمين هذا منفساوي لايف ستايل كلا ما مدنا آمين دو آمين دو السلم ما تمسيركم مستنتان هاللويا قالوا مستنتان تسفاتاتو مستنتان بركاتاتو مستنتان ناك زيابير عبيت مستنتان نابت برخ بوتا متان كتوت كم نسري متان كتبرر هاللويا ننقرات متان كسحقهم زيابير مسكن نايتي زير ادما تايلو مردا نايتي زير مرجعي أمنت. سلسلة لون زيتري أبي وقت كخوتر اليوم نجار أجزاء كم زجوبورو. ناتو قالوا هياو. أجزاء كم زجوبورو أمين كدوك تقول كلا خاص سجاه لبس كتريها. آمين. سجاه لبس كتريها قبلك. سيابي رام نخسر مسكنيهم. لازم براحواته. مستنتنا كل كذي. بتعمي وساني أفتي منفسه عالم نستنتنو نجر بتعمي وساني أفتي منفسه عالم ديلي لايفنا انتهي أبزي تتعين الله بتعمي وساني انت عين الداتا عملي الله أمرنا بتعمي وساني سي إكزيابير أملاخ هياويو إكزيابير محاريو إكزيابير فلو أملاخي كنا هي أتي إكزيابير كوبرز لله بيوتنا برينسيبال أميتنا الله أمرنا تكمل الله قالوا أمرنا قالوا هم اللي قالوا مناتو زلوت انتهي قالوا يزلوت أب قالوا هيوت سلزلو منفس سلزلو ملوات سلزلو مغيار سلزلو قال أملاك هياون مسلت نيلو بقى هياوي مسلت برايز قال قال أملاك انتهي هياوي مسلت خاي هياوي أب هيوت كا مسلت خاي آمين هياوي مسلت خا سلازك تستنو خلها هياو كوينا بخاي قمت من مسلات ما يقبر مقنع ما يقبر ملوات ما يقبر مقناي ما يقبر صحت من بالد ما يقبر قص اغزيابير مدلاي ما يقبر سلازي لو ما انت بامنت كنا وصينا امين امنتنا تسيا توتي امين امنتنا برتعا توتي امين بحيل خنوتنا مصانا متاونا ببين خون امين امين دو እግዚአብሔር አምላክ ተመስገን ይሁን ምክንያቱ ታይመስልኩ ንሱ ኩሉ ጊዜ ስለና ዘይድቅስ ስለና ዘይታኸስ አምላክ ስለዝኾነ ክንባርኽ ስለዝደለና ክንልወጥ ስለዝደለና ሃሌሉያ ሙሉ በረኸት ተኻፈልት ክንከውን ስለዝደለና ገለ ነገር ክጎድልና አይደልኒ ገለ ነገር ክዕንቅፈና አይደልኒ ገለ ነገር እንድሕሪት ክጎተና አይደልኒ እግዚአብሔር ብዛዕባና ዘለዎ ሓሳብሲ ፍሉይ እዩ ስለዚህ ድማ ዛረበና ደሎ ሓሳብ ያበኹመታ ክፍጸም ቃል ያስተንትኑ ሓሳብ ያስተንትኑ ምኽርታት ያስተንትኑ ብዛዕባኹም ዝተዛረብክዎ ብዛዕባ የተዛረብክዎ ቃል ያስተንትኑ ምስትንታንኩም ሲሆን መታን ሓሳብ ያብ ህይወትኩም ክፍጸም ሃሌሉያ ሓለዋይ መታን ክበዝሓልኩም ሰላመይ መታን ክበዝሓልኩም ናስ ተመስገን ይሁን ስለዚህ everyday life ና ንጎን ትስኸለና ማዓልትና ጀምሮ ኸለና ማዓልትና አብይና ከም ዝኾነት አብይ እግዚአብሔር መኻነት 100% ሽር ኮይና ንወጻለና ከም ሓላው ዘይብሉ ከም ጎይታ ዘይብሉ ከም አእምሮ ዘይተዋህቦ ከም ልብ ዘይተዋህቦ ሰብ ጥሊልካ ካብ ዓራት ተሲኻ ማዓልትኻ ይጅመርኒ مش أمباسادرات كرسوس يوم بلنا عالمنا أمباسادر تسيو تغيلو بريرو نقدر ما قد خيد هذا قاعد ما قبري he have to represent كقبر حجر سلزلاتو نا أمريكا represent أمباسادر أبكال حجر توينو نا أمريكا سلزوكل نا أمريكا تايز قبر reflect قبر عينت
لايف ستايل يحيز وصخ هكذا خوت خلو تخدادينو شاور وسيدو كدانو غيرو سكريبت زلو وصنا عصنيعو ابوينتمنت دلو وريو كل ነገር አጻፊ ፍታይ ትገብር احنا دما ነታ ሰማያት መንግስቲና አንተ እንገብር ሪፕሬዘንት እንገብር ስለዚህ አይጸበቀልና እንመስልኩም ንኮትሲ ኢልና ማዓልትና ተቆጣጣሪና ስለ ህዋትና ጸሊና ስለ ድኹማት ጸሊና ስለ ውጹዓት ጸሊና አየራትና ጽሪና ነገርና ናብ እግዚአብሔር ሕሊፍና እግዚአብሔር ብዛዕባና ተዛረቦ ንስኻ ምእታውካ ብብሩኽ ወጻኻ ብሩኽ አታዛ አምላኽ እዚ እንታይ ከዚ ሃበና እንታይ ከዚ ገበረና ንሕና ኮይና ጨቢጥና ዘይንሕዞ ደለና ንሕና ኮይና ቁሉብ ዘይነብሎ ደለና በር እግዚአብሔር እኮ ኩሉ አቅሚጥልና ስለዚህ ቅድሚ ምውፃኻ እግዚአብሔር በቃ ሞታው ከብሮ አሞፃኻ ብሮ አሜን ዶ ኢልን ይልካን ስቃል ድግም ተብሎ ዘዳግም አሜን ዶ በቃ እግዚአብሔር አሞታው ከብሮ አሞፃኻ ብሮ መሶብካ ብሮ ማልካ ብሮ ደቅኻ ብሮኻት ሰበይትኻ ብርኽቲ بعد ما قد موتها لبوا مطفوا امين دو هاليلويا متساعي هون امين متساعي هون متى እግዚአብሔር كبير خنريو متى بزحات كده حنو خنري متى تحسنا خنوصل هاليلويا امين إسياس 41:10 Praise the Lord. أقول لكم زدوكس قال لك هيلو تع كوني تكفابلو لا تناغفك ولا دحريد لهم يتأمون أملاح مسكن سلازي إسياس 41:10 أملاخ نعم مساها يمو أي تفرح أنا أملاخ كايمو من على الزنب بالليزيا يقول يوم كابد كاسكنا بارا بس اختم بالليل اللي الله 41:10 هرش بصر عويل مساها يمو أي تفرح حنسا مساها يمو اسكي مساها يبلو تقال مساها يمو تعالوا حجي every morning تسيلكم እግዚአብሔር مساها يمو አይትፍራህ ይልልኩም ወቅቱ ገበርኩ እግዚአብሔር مساها يمو አይትፍራህ ይልኒ እግዚአብሔር مساها يمو አይትፍራህ ይልኒ ተበርኩም ታሽግራለሁ ቀጥሊ أنا أملاك يمو አይትሸበር ኖሬ ቀጥሉ أنا أملاك يمو በሉ مساي أنا أملاك يمو በሐባር حرف سلسل أنا أملاك يمو እንደገና عندنا قتلي كبر كعكا كرداكا بيمانيتي إيش سلكيون كرداكا كرداكا بيمانيتي إيش سلكيون كرداكا قرقرت أبيك حتى أبيك ما تقولنا كرداكا بيمانيتي إيش يمكن كرداكا بلو بساي بيمانيتي إيش سلكيدما كدقفكاي كرداكا بيمانيتي إيدما بيمانيتي إيش سلكيدما كدقفكا كبرتعكا كرداكا كبرتعكا أنا بقول بجاهم كرداكا كبرتعكا بيمانيتي إيش سلكيون كدقفكاي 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 هذه حاجة سي 4 جورهم زي الله نقول تبلنا يا سي حيلي تبلنا أي تبلنا سلازي هي ويغانا آمين لك عمزه نقبر كلنا تقال تاي مسيلكم هي وندا هوني يزغيد تقال سقا عندا لبسو يزغيد نقول تسيلكا أملاك سمسكن يقول مساها يمو يلنيو آمين أي تفرح يلنيو أنا أملاك يمو أي تشبر يلنيو آمين دو كبرت عكا كرداكا يلنيو آمين دو بيمانيتي ينسلكا يدما كدقفك يلنيو إلكا تعوش كاسيب لكم الله خذ أيرات كانت يخونو سيلكم آمين يزل أيرات كانت يزل آمين يخون الكايزل بلاد نقال أملاك زي إزاز يلن نقال أملاك زب لكم زي مبركة خيلن
ምክንያቱ ቃል ኣምላኽ ህያው እዩ ሻፑራ መስለጢ ድማ ኣሜን ዶ እቲ ቃል እስክበሉ ህያው እዩ መስለጢ ድማ እዩ ስለዚ ኣብ ህይወትና ምስ ሓደ እንታይ ይገብር መሲሉ ምስላጥ ይገብር ኣሜን ሽሙ ይባረክ ከመይ ፍሉይ ኣምላኽ ኢና ነምልኽ ከመይ ድንቂ ኣምላኽ ኢና ነምልኽ ምስጢራቱ ፍሉይ ሓሳባቱ ፍሉይ ተግባራቱ ፍሉይ ኣካይዱ ፍሉይ ስለዚ እምበር ንግሆ ክንወፅእ ከለና ከይወፃና ከለና መዓልትና ብኩሉ ነገር ዕጡቋት ኮይና ንእግዚኣብሔር ግዜና ኣብ ኣየራትና ፍርሃት እግዚአብሔር አውጅና አባየራትና ምኽር እግዚአብሔር አውጅና አባየራትና ዕቤት እግዚአብሔር አውጅና አባየራትና እግዚአብሔር ብዛዕባና ዝተዛረበ ነገር አውጅና ክንከይድ ከለና ጊዜ ይወስድኒት ነገር ኣብ ህይወትካ ክፍፅም ጊዜ ይወስድኒት ነገር ምክንያቱ ቃል ኣምላኽ ንሕና ይኮንና ንዛረብ ዘለና ቃሉ ህያው ስለ ዝኾነ መስለጢ ስለ ዝኾነ ክሳብ ውሽጢ ኣትዩ ድማ እንታይ ዝገብር ዝፈላለዩ ኣንጉዕን عتم مفعلين أنت هذا قال أملاك سفولي بلوكم قال أملاك سفولي أنت ترين هنقبر لنا هنكتور ترين زلنا قالوا ترين هنسمع زلنا زبلنا هنقبر لنا مستنتاني يسكول قالوا أعاولكم مستنتانيو قالوا مستنتانيو حيل له أولوكم أوس حيل له you don't have to do nothing سعرايد ليكا قال ليكا تقال كمبرك خا كهولو تريخا لصولت كتمبركخ كتكواي خلخا قبرك هولو تريخا تقال سي فقر خدل خلخا ريك تريخا كاب صلي كاب شارع كاب دخام كاب كوفيل كاب موعد كدحنا كهولو تريخا فوسيو اسكو فوسيو ولو فوسيو نيوتي فوسيو نيوتي عرفسيو من نقافيو قالوا له يهو فوصل إلو ده إلو ده بلن إلو ده بلن هاللويا سلزم بار تقالوا له يهو فوص كله نحنا تقال كنا نستنى لنا تقال كنا نستنى جمر كلنا مفوص كجبر كجمري كاب قرقنا ما خوت أنا كجمري هاللويا زيابير مسجد سلزي لو ما عندي يا أكسر أربعة كذا تحوز غيركم عزوه كذا ما خلينا እግዚአብሔር ይመስገን ክብርን ሽሙ ይሁን أربعة شدشتن هنا أربعة حدث هنا أربعة شدشتن كابيسياس موسى لنا ما عندي Praise the Lord No sorry مزمور أربعة شدشتن واتين أول تازر واخينا قصتنا أربعة شدشتن እግዚአብሔር ይመስገን ሕጂ እንታይ ኢና ንገብር ዘለና መስልኩም ዕጥቂና ንዕጠቕ ዘለና አሜን ዕጥቂና ንዕጠቕ ዘለና ምክንያቱ እምነት ኢልናዮ ነቲ ተስፋ ዝግበሮ ነገር እንታይ ምግባር ርግፅ ምግባር ሕጂ ቅድም ኣቢልና እንታይ ክነንብብ ፀኒሕና እግዚአብሔር ኣይትፍራሕ ኣይትሸበር ኣነ መሳኻየ ዝበሎ ቃል ክንርኢ ፀኒሕና ሕጂ እንታይ ኢልና እዚ ቃል እዚ ኤቭሪዴይ ክተስተንትኖ ከለኻ ኤቭሪዴይ ብዛዕባኡ ክትሓስብ ከለኻ ህያው ኾነ እዩ ዝኸይድ ስለዚህ ፍርሃት ናባኻ ይቀርብኒ ዘፍርሕ ነገር ናባኻ ይቀርብኒ ዘሰንብድ ነገር ናባኻ ይቀርብኒ ምክንያቱ ካብ ቃሉ ዝተላዕለ ማለት እዩ ኣሜን ዶ ሕጂ ኣብ መዝሙር 46 ሓደ እንታይ ይብለና ኣምላኽ ንዓና ኢሉ መዕቆብን ብፀበባኻ ፍጡር ረድኤትን እዩ ሕጂ ምሳይ ክትብሎ ኣምላኽ በሉ ንዓና መዕቆብን ሓይልን ብፀበባ ፍጡር ረድኤት እዩ አቤት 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 ከመይ ዝበለ ስቡሕ ማዕዲ እዚ ከመይ ዝበለ ስቡሕ ማዕዲ እዚ ኩሉ ዘለዎ ሙሉእ
أملاخنا عنا معقومن حيلين بتأباها حجريهم اللهم مستنتان أنتي مخان مستنفلت أتقبو نجار دما مستنمقبو أنتي نخون نسيلكم حيلين قبر لك أريهم اللهم ما قبهم بلع خلنا حيل معنا مش قال يوم ما قبوا تقريبا كله كسب زول راي زاربو خاني شو مزوع كريم ناو أو تقانا سوي Praise God. Yes, it's a great time. Amen. Amen. نحن كنا زرعت سمعت يسوع قوي تاي كن ما قبي ترى بل أخر حد كبرت خلا قلنا قد كبرت خل أوكي وزحك زي ما يبغى هاي بل حد كيت كلا خان تاي نهو كتخيل ده خان كتخيل سلازم ما قبي معرفن داي نجارة كم دلوت نفلتينا ما قبل ده بالعخان ده عبخان ده عبخ زحجي برر بس إحنا عندنا درجة ما قبل ده بالعناه شيء مو زيادة بس حسابين هلوري هلا مش ده حج زغل العبيد النريد لنا خم تايز ما زي كم ما قبل مش أوكي من فصل ونتنا دم ما قبل يدلي من فصل هو نتنا دم ما قبل يدلي سلازي زفر خناتات كله لما تان كي يتفرع لك حمز فيتامين قطر زلوا شم زلوا أبا بتحنا والحنت يردعني صغيرة تريز تعشوا الغور كن فيتامين كل عينت حرقتين بروتين استوها بيني زي العيفة تاني كن أقداسي بروتين فيتامين فولي نجار أبي وقت كاس جبر نجار الله بزا كارات كامش لك علوم من تساو نجار دما نناتو سرح اللو على أملاك تنبوه أوش تخاطي الصرح نجار الله متسا زدليو متسا متكال زدليو متكال مبوقاس زدليو مبوقاس مفراس زدليو مفراس هاللويا آمين تقال سبلكم الله كل نجار زتمالي بروتين ده هذا لقى فيتامين ده هذا لقى ولا قال زي تصوع ملاي كل نجار زتمالي ملوي سلازيك قالوا نستنتن كلنا مش قالوا نوعل كلنا مش قالوا نحدر كلنا نقص مسكن يقول بلكم الله كيتردى أكاسين بلكم الله أتتدلي هو نسخة أتكزيابير أبغى خاص دليل نجار كونتريو مش sometimes struggle نجبر قوي تخوف قرار ده عن بيسوس لا خوف قرار ده عن بحاله يسرحني قال لي قال أملاك هياون مسألتني إلو نبلا حواتين نمتينا كل النبل نمتينا كل النبل كل المبالي اللي حجامين كل المبالي اللي مش قالوا طوعلك لها قالوا تستنتك لها تقال تاي قبرك إلو ذاك كمان يكون دحنا ويستم اللهم لله كم سب قلاتها قلا جاء نسخ الله لنا قلت بالي يلا نسخ أنا قري مش حكي كبرينك زيابير يهون سلازم برا حواتي لو ما عندك زيابير طيب لنا لك زيابير مسك علي وعلو حضور مينس كلام لا كبزخن قبرت أنا حنا نستنتنا ما أبصراحة كيف كلنا أبتمرت كيف كلنا أبصغني ياخد دما مستنتع الناس أنت يقول حاجة قلتيفنا خن لوت تدلينا قلتيفنا برخت خن وت تدلينا تحن قبر الله نعملته every day زي مقرات استقالنا متن بزح مستنتعنا أنت خونا الله مات قالوا خونا الله حاجة استراجل يلن أيبلوكوني that's why ما استراجل دول شيطانكم كنا لوت سلزيد لينا أقدر في قدام زارك أقدر في تحت بالله زلك أدينا ندي حاسب كم سودا خا كنت حاسب سنة كويس كرني كم تعال لكن أقدر سيدا بقى حاسب كا بقى سبيرو ولا خمسين الكون هيترى الكاو الله تسريتك الله دحر 3 ساعات دحر 1 ساعة وتم سبيرك هوا شعوبك اللهم مسك حجي بتستراجل الله حواتي تستراجل الله تبارك الله يسوع قويتاي حجي أتي استراجل الله سيد عن كل جزء أمرنا حسب يمسح حواتي متى يمسلكم نمتى يمسلكم أكذيابير بزعمهم استزاروا وسيطان ديفلت مسلكم سيطان ديفلت دون مسلكم أنت كتقبرهم زلكم زطفوا يمسلكم أنت غيركم عبيكم تبوتوا يستفوا مسلكم لا
ኖ አይጠፎኒ ስለዚህ ድማ እንታይ ይገብር ኣእምሮኻ ጃንክ ነገር መሊዩ ኣው ዕጥቕጥቕ ይብሎ ሽዑ ወላ ቃል ኣምላኽ ተስንተ ዘለኻ ርጀት ገይሩ ይምለስ ሓንቲ ክስተምፃሙ ግው ኢላ ትምለስ ምክንያቱ ኣብቲ እንታይ መሊኡ ኣሎ መዓት ሰሓቦ ውቶቶ ስለዚህ እምበር ማይንድ ሴት የድልየና በእምሮ ሰብኡት ኩኑ ዶ ኢሉ ቃል ኣምላኽ ኣብዚኣ ብጣዕሚ ምሕይል ኣለና በእምሮ ሰብኣይ እንድሕር ዳ ኮይንካ ኣእምሮኻ እንታይ ክምገብ ኣለዎ እንታይ ክፈልጥ ኣለዎ እንታይ ክሕዝ ኣለዎ እንድሕር ዳ ብጣዕሚ ሻርፕ ኮይንካ ካልእ ወላ ሓንቲ ብዙሕ ኣይድልየካ ምክንያቱ ኣብዩ ደሎ ትምልዋጥ ትምልሓን ድሕና ኢና እቲ መንፈስና ንሕና ገለ ነገር ከይመላእና ኣሎ ጎይታ ድሕኑ ወይ እቲ ኤቭሪዴይ ምልዋጥ እቲ ኤቭሪዴይ ምቕያር እቲ ኤቭሪዴይ ንጎይታ እንዳመሰልካ ምኻድ እቲ ኤቭሪዴይ ሓሳብ እግዚኣብሔር ኣብ ሂወትካ ክፍፀም ምርኣይ ሃሌሉያ ግን ብምንታይ ዝመፅእ ብምሕዳስ ሓሳብካ ይመፅእ ስለዚ ኣእምሮና እንታይ ክኸውን ኣሎ ንቑሕ ክኸውን ኣሎ ስለዚ ብኣእምሮ ንሓስብ ኣለና ኤቭሪዴይ ማለት እዩ ኢየሱስ ኣሎ ጎይታ ኣሎ ገለገለ ደይኮነሲ ክንገብሮ ዝግባአና ነገር ኤቭሪዴይ ክንገብር ኣለና ስለዚ ኣብ ጎንኹም ዘሎ ሰብ መዓልታዊ ክትገብሮ ዝግባአካ ክትገብር ኣለካ ብሎ ክርስትና ፀወታ ኣይኮነን ብሎ ፀወታ ኣይኮነ ኣሕዋተይ ክንስዕር እዩ ዘለና ክንወፅ እዩ ዘለና ብዙሓት ሰባት ናብ ቤት ኣምላኽ ክመፁ እዩ ዘለዎም ብኸመይ እዮም ክመፁ ንሕና ከም ቃሉ ንሕና ከም ሓሳቡ ክንመላለስ ከለና ብእምሮ ሓሳብና ክንልወጥ ከለና ንቃሉ እንዳመሰልና ክንከይድ ከለና እዚ ድማ ኣዋጅ ስለዚ ኣዋጅካ ጥራይ ኣይኮነን ምስ ቃሉ ምስትንታን ምስ ዝህልወካ ምስ ቃሉ ምውዓል ምስ ዝህልወካ እዚ ነገር ዛ ሂወትካ እንዳተፈፀመ ይኸይድ ማለት እዩ ክስተመስገን እዩ ክጥዕም እሺ እዚ ሓሳቡ ዝቃሉ ያው 3 ሰዓት ኣለዋ ሓንቲ ሰዓት ተሪፋ ሓንቲ 4 ኢለኩም ነይራ ሓንቲ ሓሊፋ ኣላ 3 ተሪፈን ኣለዋ እግዚአብሔር ይመስገን ክብሪ ለእግዚአብሔር ይሁን ኦኬ ኢሳያስ 54 ተመሊስና ኣለና ኢሳያስ ክብሪ ንሽሙ ይሁን ኢሳያስ 54 17 ዘንብበለ ይመናሉ 17 ልሳን ድማ ክትረትዑ ኢሉ እዚ ርስቲ ባሮት እግዚኣብሔር ፅድቆምን ካባ እዩ እግዚኣብሔር ንዓኸ ክወግእ ተሰርሐ ኣፅዋር ኩሉ ኣይክጠቀመን እዩ እንታይ ኢላ ንዓኻ ንምውጋእ ዝተሰርሐ ኣፅዋር ስለዚ ንዓይ በሉ ንዓይ ንምውጋእ ዝተሰርሐ ውዲት ኣፅዋር ኣይሰርሕን እዩ ኣሜን ዶ ኣሜን ዶ እንታይ ኢሉ ንዓኻ ንምውጋእ ስለዚ ኮፍ ኢልካ ሕሰቦ ዝቃል ኮፍ ኢልና ሕሰቦ ዝቃል ኣብቲ ኤቭሪዴይ ላይፍካ ሲ ንዓኻ ንምውጋእ ያው ምውጋእ ትፈልጥዎ ኢኹምሽ ካብ ምንባብ ዝኽልክለካ መጉዳት እዩ ካብ ምፅላይ ዘጉድለካ መጉዳት እዩ ሓሳብ እንዳምፀናዕኻ ካብ ሓሳብ ኣምላኽ ክትፍለ ካብ ምኽሪ ኣምላኽ ክትፍለ ዝገብረካ ዝተፈላለዩ ዓይነት ውዲታት ኣሎ ኤቭሪዴይ ኣፅዋር ኣሎ ሰይጣን ዘዳለዎ ኣፅዋር ከምዚ ክንብሎ ፀናሕና ብዛዕባ ሓደ ነገር ንክትሓስብ ዝገብረካ ኣፅዋር እዩ ኣክንዲ ቃል ኣምላኽ ተስተንትን ኣክንዲ ሓሳብ ኣምላኽ ተስተንትን ብዛዕባ ሓንቲ ኣገዳሲት ጉዳይ ክትሓስብ ገብረካ ዋላ ሰብ ዲስተርብ ክገብረካ ይትልኒ ክትሰዓት እዚ ኣፅዋር እዩ ሓደ ሓዊ ኣጠማምታ ከም ገለ ገይሩ እንታይ ዳ ገይሩ እዩ ኢልካ ክትሓስብ ዝገብረካ ኣፅዋር እዩ ማር ኣብዚ ሓቱ ሕጅስ ኣነ ማለት ምሽክን ተኸውኩ ኩሉ ሰብ ምሽክን እዩ በብናቱ ጋላልፃ ኩሉ ሰብ ምሽክን እዩ ግን እቲ ሓሳብ ተረድቦ እዚአን ድሕርቲ ኮፍትቶ ኩሉ ይፀውዑ ኣሎ እግዚአብሔር ይመስገን ንሓ ስኸለነ መስሓን ምፅዋት ኢለ ግን ኩሉ ግዜ ኣፅዋር ንዓኻ ንምውጋእ ዝተሰርሐ ኣፅዋር ማለት ኣሕዋትየ ክንርድኦ ኣለና ንዓኻ ካብ መንፈሳዊ ነገር ዝፈለየካ
ካብ መንፈሳዊ ሓሳብ ዝፈለየካ ካብ ምስትንታን ዝፈለየካ ካብ ጸሎት ዝፈለየካ ካብ ፍረ መንፈስ ዝፈለየካ ዘበለ ኩሉ ኣጽዋር ስለዚ ንዓኻ ንምጓዕ ዝተሰርሑ ኣጽዋር እንታይ ገብር እዩ ኣይጠቅምን እዩ ሕጂ ዝቓል እዚ ክተስተንትኖ ከለኻ እንታይ ገብረካ መሲልኩም ካብዛ ኣጽዋር እዚ እንዳፈለየካ ይኸይድ ምስ ቃል እዚ እንዳተጣበቅካ ክትከይድ ከለኻ ንዓይ ንምጓዕ ዝተሰርሐ ኣጽዋር ስለዚ ዝኾነ ይኹን ድኻም ኣባይ ይሰርሕን እዩ ዝኾነ ይኹን ሓጢአት ኣባይ ይሰርሕን እዩ ዝኾነ ይኹን ጽልይ ኣባይ ይሰርሕን እዩ ዝኾነ ይኹን ድኻም ኣባይ ይሰርሕን እዩ ሻራ ኣባይ ይሰርሕን እዩ ቅንዓት ኣባይ ይሰርሕን እዩ ቅሪ ኩሉ ናይ ስጋ ዘበለ ውዲት ናይ ጸላይ ስለዚ እዛ ኣጽዋር ዛባኻ ይሰርሕን ይኽብል ከሎ ቃል ኣምላኽ ነዚ ቃል ክተሰንትኖ ከለኻ ሪኢኹም ኣእምሮኻ ሪኮግናይዝ ይገብሮ ኣዌር ኮንካ ከም ዘለኻ ይፈልጥ እሞ ካብቲ ነገር ክፈለየካ ይጅምር ኣእምሮኻ ኣዌር ይኸውን ሓሳብካ በይ ከም ዘሎ ምንታይ ትሓስብ ከም ዘለኻ ኣእምሮኻ ኣዌር ይኸውን እሞ ሽዑ ካብቲ ነገር ትኽፈለየካ ይጅምር ሰማያዊ ሓሳብ ሓስብ የደሊ ኢልካ ንኣእምሮኻ ኣዌር ምስ ገበርካ እዩ ኣነ ሰማያዊ ሓሳበይ ናይ ሰማይ እዩ ኢልካ ንኣእምሮኻ ኣዌር ምስ ገበርካዮ ኦ እዚ ሰብ እዚ ክፍለ ኣለዎ ኢሉ ሽዑ ክፈለየካ ይጅምር ተቓሉ ህያው ስለ ዝኾነ ህያው እዩ እስከም ሳይበሉ ህያው እዩ መስለጥኻ እዩ ኣብ ህይወተይ ህያው እዩ መስለጥኻ እዩ ይፈሊ እዩ ይዕሪ እዩ ይጽግን እዩ ይብንቁስ እዩ ይተክል እዩ ሃሌሉያ ክብሪ ንሽሙ ይኹን ዘዳግም 28:3 ዘንብበል ይመናል ብድሕሪት እስከ ሓደ ክብሪ ንእግዚአብሔር ይኹን ሽሙ ይባረኽ ሎማዓንቲ ምስትንታና ተዓይሪድ ክወፅ እዩ ኣሜን ሎማዓንቲ ልብና ጎይታ ክመልኦ እዩ ኣእምሮና ጎይታ ክመልኦ እዩ ፊሊ እስካ ኣለኻ 28 እስካ ኦኬ ንስኻ ኣብ ከተማ ብሩክ ትኸውን ዓዊልካ ልሓዊ ንስኻ ኣብ ከተማ ብሩክ ትኸውን እስኪ ምሳይ በሉ ንስኻ ኣብ ከተማ ብሩክ ትኸውን ኦኬ ንስኻ ኣብ መሮር ብሩክ ትኸውን ምሳይ እሱ ሓቢርና እስኪ ደጋማ ፊ ልሓዊ ንስኻ ኣብ ከተማ ብሩክ ትኸውን ኦኬ ኣብ መሮር ብሩክ ትኸውን ንስኻ ኣብ መሮር ብሩክ ትኸውን ፍረ ከርስኻን ፍረ ምድርኻን ፍረ ምድርኻን ፍረ ማልካን ሙላድ ላምካን ምፍራይ ኣባጊዕኻን ብሩክ ይኸውን ኣሜን ክብሪ ንሽሙ ይኹን ንስኻ ኣብ ከተማ እንታይ ትኸውን ኢሉ ንስኻ ኣብ መሮር እንታይ ትኸውን ስለዚ ኣሕዋቴ ካብ ከምዚ ዓይነት በረኸት ዝፈልየና እንታይ ማለት እዩ ዘይምስትንታን እምበር ጎይታ ተዛሪቡሉ ሓቂ ድዩ ተዛሪቡ ዶ እግዚኣብሔር ተዛሪቡ ዶ ስለዚ አንተ ወይ እንታይ ኢልና እምነት ማለት እቲ ተስፋ ዝግበሮ ነገር ርግጽ ምግባር ስለዚ እግዚአብሔር ዝተዛረበ ብዛዕባና እንታይ እዩ ንስኻ ኣብ ከተማ እንታይ ትኸውን ንስኻ ኣብ መሮር እንታይ ትኸውን ሕጂ ኣብዚ ነገራት ብሩኻት ተደይ ኮይና እንታይ ኮይና ኣለና ማለት እዩ ምስትንታና ምስትቓል ኣይተጋጠመን ደሎ ማለት እዩ ምክንያቱ ተስተንትኖ ከለኻ ተቓል እንታይ ዝኾነ እዩ ዝኸይድ ህያው እንዳኾነ እዩ ዝኸይድ ስጋ እንዳለበሰ እዩ ዝኸይድ ሲ ኣትሞስፌር ክፈልጥ ኣለዎ ዙርያኻ ክፈልጥ ኣለዎ እግዚአብሔር ብዛዕባኻ ተዛረቡ እንታይ ምዃኑ ክፈልጥ ኣለዎ ብሓሳብ ኣለና ሰማዕ ኣለና ዶ ኣእምሮና ብለኩም ኣለኹ እንድሕር ደኣ مش كلنا نسمع معنا بزعبا حنت تحرق نقدر تحاسبك لبخا اندا تقاطل دخيد واي عمرها انت يقول له اوكي لامبا يخرعوا قالوا تحسب حسب سبسخايا تقبلك يوسخلك مش حكي the same thing كان منفسه نقر حنت نقر እግዚአብሔር بزعبا خاص تزربا تحاسبك لها انا عبان بالي بلا هاللويا امين اللهم دو
بحسب لنا أتتسنتنا سيب لكم الله سجان ده لبس يسخيد لك هم تحدنا غير حريقك بزعون حسب كاتكيت كلها دك أطلق عندك أطلق هزخيد لك هم دم منفسه ونجر كتحسب كلها دات أطلق هيسخد وشتها مالت تنجر ده هو ما تعمره أكتيفيت كبره أو إذا سبزي هن بق بروح يا أبدك أب كتما بروح أبصرح بروح ده بلاي أوجه خيد أمين دو أوجه ده أوجه خيد كذا سبزي بروح تعال قلل بلول ده بلاي خيد ما نعطون تايم يصيركم كم يغزيابير سريحو قالوا سي هياون كم زي سلطن غير يسريحو كم زي عري غير يسريحو كم زي قنع غير يسريحو سلازي نتاو تتصحفه تتنكي كامن تتقبرو تتنكي تتقبرو ويكاو هيوتكا هياو كون دحدا خوين تتقبر لك معالت الليتنا سنت نمبر ازي مصحف زخاب افكانتا يتقبر ايتفلس كولون غوم زلسه ايتفلي شعو له ها شعو انت خوركاي شعو كسلتكاي سلازي مسلات ابيدو له مالتي امستاني له بعلامه مالتي بعلامه ديفوتد كويكا حساب እግዚአብሔር አብዮቴ ክፍጽም ደል ያለው እግዚአብሔር ከይባረክ ካኔ ሐድገ ካኔ መኸርኻብ ህይወቴ ከተፈጸመ ኣብ ልዕል ልበል በሪኽ ወተኸይ ወጻሁ ህላውነትካ 24/7 ከይተቆጣጠረኒ ፕሬዘንስ ናትካ ህይወቴ ክሳብ ዝኾነ ሃሌሉያ ናይ ክብርኻ ምትንካፍ ኩሉ ግዜ ናተይ ላይፍ ክሳብ ዝኾነ ናይ ሓይልኻ ምትንካፍ ኩሉ ግዜ ናተይ ላይፍ ክሳብ ዝኾነ ሃሌሉያ ኩሉ ግዜ ድምፅኻ ምስማዕ ኣብ ህይወቴ ህያው ክሳብ ዘይኮነ ኣይሓድገካኒ ቃልካ ከስተንትኒ ምስ ቃልካ ክውዕል መኸርኻ ጥራይ ህይወቴ ሓሳብካ ጥራይ ህይወቴ هاللويا بتعمي يحصلوا له تحسب بس كذي خيدينا صباح لنا مش يسوع قوي تاي سكيتنا عملوا جونهم زلسوا سبع أستنتن آمين مزمور عراف حدا مزمور معرف حدا يوين حس قال لها ماشي عاوي كم بقى بمغري رسيان زي ملالس أما يجد حدان كزي قوم أما منبر ملاقس ما زي كمد بحق እግዚአብሔር ዳዝ ፍሳህ ነትሕጉ ድማ ለይትን መዓልቲ ዝመራምሮ ሰብ እንታዩ ኣው ግን ደው ዝበለ ዶ መስለኩም ቀፅል እንታይ ዶ ድሕሪኡ ንሱ ከምታ ፍርያ በብግዜ እትህብ ቆፅላ ከዓ ዘይረግፍ أو وحسن وحزماي تتخلط أمكا هابيت إذا أنت يزوم تصوي مستنتا زوم تصو برخة مري مستنتا زوم تصو برخة مري كابا منبر ملاقس مقمت أم منبر كتسنا ملاس كابا مجد حد أم مقام أم مجد تصرك مقام بحدك زيابي زفسح نتحقها ليتن معلت الزمارة مرسوسي بصوي نسو خمتا فري أب بكزيات هابيت ببكزي رفرة مفراي هونالنا ببمعات رفرة مفراي هونالنا ببكزي دوس بك عسبنا أنا تعرفنا سب كوانا متشيلو فري يقنطب فوس يقنطب سلام يقنطب حقوس يقنطب عرفت يقنطب هاللويا قصلا زيرك كم تقصلا زيرك تعتل أو تحتي أتصل الكاسي بقى طبق دفاس تمصالك هو እዚህ ብዛዕባ ምስተዘርበ ቃል ልክ ህይወትና ኮብ ከሆነ አምላክ ዝደል ጻዕሪ ድማ ይድለና ሓንቲ ነገር ኣእምሮና ምቁፅፃር በኣእምሮ ሰቦት ምዃን ብምሕዳስ ሓሳብና ምልዋጥ
every day مستنتانا حسب እግዚአብሔር every day مستنتانا مخر እግዚአብሔር አሜን ነው ريهم لهم ጎልያድ بتعمي بستعطف مجدي أطوارون تاني عطوني مش بأنصارو داوود داينا والحمد لله قرينا ورا أبقلت يوم زنا فرافل اللي نايم تافل اللي نايم اللي مماد عبيت نايم اللي مماد في اللي نايم ورا بقلت يوم أتي سلام عمرو من اللي مماد فولي نايك زيابير من اللي مماد نا እግዚአብሔር ምን ለማማድ እግዚአብሔር ታላሚዶ አወት አላሚዶ እግዚአብሔር ታላሚዶ ወጋ አላሚዶ አብጣላት خمس عار አላሚዶ ስለዚህ ደማ አቲ ናይ ጎልያድ አጥዋር አብ ዳዊትን አብ ህዝቢ ዳዊትን ክሰርሕ አይካለን ስለዚህ መፍርሒ ጎልያድ ዝኾነ በህይወትካ ነገር ከይሰርሕ حنت نقدر تعب تدخل بشم يسوع بمبالك ترى يكون بروحات بشم يسوع بمبالك يكون أنت إذا من اللي مماد زنولو دلنا every day موتاو كم موتاخ حسب እግዚአብሔር مخرج እግዚአብሔር مسايو أب كتما مسايو أب قطر مسايو أب استراح مسايو أب دقة مسايو أب تي مسايو أب سخونه كل እግዚአብሔር مسايو كحلواني كرداني سو تبجاويو نسوي تفرح حيت الشبر يلني بما يمستخيد عيك تحلكاني امين هو حايز مستخيد عيك وزدكان بعو مستحلف واو هاللويا عواتي all we have to do is meditate all we have to do مستنسان هيوتنا يخل قالوا مستنتان هيوتنا يقول أو يتصور دولة كل نجار أو يتصور دولة كل نجار زي ما رمنا استمس كنيم سلسة حواتي حسب تقلنا بالنايم كيد أمنت مالت يلنا نتتصفاز قبورة نجار سلازي تتصفاز قبورة نجار كنريت أن إحنا مش نوع انتاي مقبار مالتي قلت مقبار مالتي زي الردما مردا سلازي تريو نقر لو معناتها بهيوتك كون تدري حساب እግዚአብሔር مخرج እግዚአብሔር هيوتك تلوت تدري مش هيوتك تلويت تريو تدري مش بقى نا እግዚአብሔር መንፈስ ክትጮሉ تدري مش معዛ ክርስቶስ ኮይን ካህት ማይላልስ تدري مش بقى هابا ሰባሲ 10 ጊዜ ደውል ከናባ ከመጽ ኮት ኮይኖ ከገለ ነገር ካባ ዝመጠብ ኩሉ ሎ كل نجار كابا زغطة كله لوكو سبات تقرأ كله خاطر هينو سلسلة متى كم هين كحتم على لس تقبل على كمالات إذا نجازم يوتيك في تسمى دليل أنه هالكان نتزير نجار مردا مات حلوة سلسلة نزم مردا أزيد ما هي كون هين ما تقبل على كا مستنتين كون على هو هو كمالات قالوا تستنتك كجمر كلا أتى هو كون تقول حسب እግዚአብሔር سجان على بس ده تلوت كاسي كي ترد أكاس أب كبر بوتان هو كترخبا أب بريخ بوتان هو كترخبا أب كبر بوتان هو كترخبا أملاح استمسكني يوم سلسلة بار حسب እግዚአብሔር ህይወትና ይፈጸም አሜን ማህረግ እግዚአብሔር ህይወትና ይፈጸም አሜን ምስትንታና ቃሉ ይሆን አሜን ምስትንታና ቃሉ ይሆን አሜን ምስትንታና ሐሳቡ ይሆን እግዚአብሔር ይመስገን ከምዝ ክንገብር ክንጅምር ከለና አምላክ ተመስገን ይሁን ከይጻዓርና ብልኩ ከይደኸምናሲ አበሪኽ ቦታ ኣብ ናይ ክብሪ ቦታ ኣብ ናይ ሰላም ቦታ ኣብ ናይ ዕረፍቲ ቦታ ህይወትና ተቀሚጠ ክንርአና ኤቭሪዴይ እግዚአብሔር ድማ ተጽባሕታ ይልና ኣለና ሓድሽ እስከበሉ እግዚአብሔር أبتصبح حدش يو every day كتسوق له حدش مخانو كأوجه قال خم زي بالله حد بزحنا غير كابو خمس دلي كزاربي أزي مستيرنا أنت يمسيلكم لتأمرهم for granted كوت وصل لكم ناقزي أبي محرتها في وقتكم for granted نخيت وصل وقت تذكروا لكم أمره كلام ما دالو እግዚአብሔር حدش مخالف كلام ما دالو سلازي كلام تقول نخت نقرأ لك እግዚአብሔር لو ما عند حدش
እግዚአብሔር ኣብ ህይወት ሓድሽ ስለዚ ባርሎ ማዓንተ ሓድሽ ምሕረት ኣለዎ ንዓይ ሓድሽ ሰላም ኣለዎ ንዓይ ሓድሽ ለውሃት ኣለዎ ፍቅሩ ለማዓንተ ንዓይ ሓድሽ እዩ ሃሌሉያ ብዘላለማዊ ፍቅሪ እኮ ይፍቅርኒ ወዲ እኮ ይሰውይ ኢለ ክትብሎ ከለካ ፀላኢ ይብለኩም ኣሎ ሓፈታ ሒዙ እግዚአብሔር ይባርክኩም እንጸልይና ሃሌሉያ ላህ ሰናይ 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 ንዓይ ተሓስቦ ንዓይ ትገብሮ ጌታዬ ሰናይ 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 ንዓይ እተሓስቦ በሎስ ሓሳብካ ሰናይ ጎይታው ሓሳብካ ሰናይ በዚ መዓልቲ ዝሓድሽ ምዃንካ ፈልጥ ኣለኹ ሓድሽ ምዃንካ ይእውጅ ኣለኹ እግዚኣብሔር ስኻ ሓድሽ ኢኻ ንስኻ ይትልመድን ኢኻ እግዚኣብሔር ናይ ትማሊኩምካ ንስኻ ሎ መዓልቲ ሓድሽ ኢኻ ጎይታ ብሎ ህይወተይ ምስትንታንካ ክመልኦ ደልየ ኣለኹ በቃ ምስትንታን ክኸውን ኣለኹ ህይወተይ ቃልካ ምስትንታን ናብራይ ክኸውን ደልየ ኣለኹ ቃልካ ምስትንታን ህይወተይ ክኸውን ደልየ ኣለኹ ቃልካ ምስትንታን ሓዳረይ ክኸውን ደልየ ኣለኹ ጎይታ ኣውይ ደሎ ሃሌሉያ ቃልካ ህያው እዩ የስልጥ እዩ ይልውጥ እሞ ስለዚ ድማ ምስ ቃልካ ምስምማዕ ክኾነለይ ምስትንታነይ ኩሉ ቃልካ ክኸውን እጽልየ ኣለኹ ጎይታ معلت زحسب حسب منم لو تزيم صار النجار قالك بزن بقول لو تخمزان صار لي أمني ما مش قالك يسمع مع الله أبتو مدراو هيوتي زحسب بزح حنجة من جنجار لويت نايفلتني قال النجار أغني عيفلتني قالك أغني لويت ما مش قالك يسمع مع الله دحر حجي مستنتاني أبصرح الله قالك قبر الله دحر حجي مستنتاني أبدك الله قالك قبر الله أب كل متاوي موسى مستنتاني قالك قبر الله ويا برورا باستاك لدي لا رباشتا فريدي لا رباشتا أملاغي وو سناي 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 نعاي تحسبو نعاي تقبرو قويتاي سناي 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 آمين عايت عصبور بزل آلماوي قالك بزل سكر تقاها نهيواتي تعرف أملاخي تتصنعنع زي قدل كم زي البو زدلني كم زي رخبو كيلت كات أماميني الله بخدويل أملاخي سناي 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 نعاية حسبو نعاية قبرو قويتاي قروم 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 نعاية حسبو نسخاب كتما بروخ تخون نسخاب مرد ما بروخ تخون فرخس خان فرم مدرخان فرمال كان مولاد لام كان مفرايا واقع كان كا بروخ يخون مصوب كان ملوسي خان بروخ يخون مصوب كان ملوسي خان بروخ يخون نسخاب متاو كا بروخ تخون نسخاب موتا كا بروخ تخون نتوزل على غات صلات خاك زيابير اب كلميخا تسعارتي يغورو بحانت مقد يوتوخا كاب كلميخا دما شوعات مقدي يهدمو آمين دو آمين دو شمو يبارك ياوي خاوقيتا شمكا يبارك يبارك كالنا عبيه كالنا علنا بلا كالنا مخرخا بهوتنا سنايو حسابك بهوتنا سنايو
እግዚአብሔር አምላክ ክብርን ይበካልና በወድኻ በኢየሱስ ክርስቶስ ናይ ዘላለም ህይወት ስለዝሃብካና ተመስገን እግዚአብሔር ኣብ ተጽባሕ ሓድሽ ምዃንካ ድማ ንእውጅ ኣለና ኣብ ተጽባሕ ፍሉይ ምዃንካ ንእውጅ ኣለና ከማኻ ዝበለ ኣብ ዘመናት ከምሎ ከምዘየለ ንእውጅ ኣለና ስለዚ ድማ ኣብ ህይወትና ተገለጽ ኣብ ህይወትና ስራሕ እግዚአብሔር አምላክ ህይወትና ለውጥ ከም ፈቃድካ ክንመላለስ ከም ሐሳብካ ክንመላለስ በሁሉ ክድግፈና ጽልያለሁ ቃልካ ንምንባብ ምስ ቃልካ ብምውዓል ሐሳብና ድማ ምስትንታን ቃልካ ጥራይ ክኸውን ስለዝረዳእካና ሽምካ ይባረክ አሜን ከማኻ ዝበለ አፍቃሪ የለንም ነመስግነካ ኣለና ከማኻ ዝበለ አፍቃሪ የለንም ነመስግነካ ኣለና ፍቅርካ ይውዳኒ ምሕርካ ዘይትውድእ ለውሃት በዚሕካ በቃ ደይውዳ ለውሃት ዘለካ ዘይውዳ እግዚአብሔር ጸጋ ዘለካ ملاك እግዚአብሔር ፈጽምካ በአና ዘይትደክም ፍቅርካ ሓያል ስለዝኾነ እሞ ስለቲ ፍሉይ ዝኾነ ፍቅርካ ነመስግነካ ኣለና እግዚአብሔር አምላክ ንስኻ ዘፍቀርካና ፍቅር ማንም አፍቂርና ይፈለጥኒ እግዚአብሔር ስኻ ባና ዘለካ ፍቅር ፍሉይ እዩ ስለዚ ድማ ስለቲ ፍሉይ ዝኾነ ፍቅርካ ነመስግነካ ኣለና ኮይታ ሽምካ ይባረክ أما خلنا زي ترخبوا زمان فسز እግዚአብሔር አምላክ كباركم نصلي علينا بقول له نجر እግዚአብሔር أبيت حميمهم دلوا بزي ساعات بشيميس متعاي كهونا لا نصلي علينا ببزح نجر تشنق لنا نفسي الرهوة كهونا لا نصلي علينا ببزح نجر እግዚአብሔር بزح عزقت زلا بزح ولفي زلا هيوت بشيميس متعاي كهونا لا نصلي علينا بيسوس كريستوس زلا لا ماوشام እግዚአብሔር كبيت እግዚአብሔር بركة زرليهم كل عين البركة እግዚአብሔር كبيت كان لك علينا كل تخل أملاك كبر كله مسكانا كله عبيد كله نعها يخون تفكروا بودها بيسوس زلا لا ماوشم آمين آمين بدي على تبارك